ብሰላም ብደሓን ናብ ቤት እግዚኣብሔር መጻና። እግዚኣብሔር ይመስገን። ፕሮግራምና ብስም ኣብን ወልድን መንፈስ ቅዱስን ክንጅምር ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ኣብ ቃል እግዚኣብሔር እንታይ ይብል ሲ? "ዎ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ነፍሰይን ስጋይን ንህያው ኣምላኽ እልል ይብላሉ።" ድሓር ትሕት ኢሉ ኸዓ፣ "ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመንገድኻ ዝሓስቡ ሰባት ብፁዓን እዮም።" ሃሌሉያ። ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ፣ ዝናም ኣዝመራ እውን ብበረኸት ይኸድኖም። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ። "ወኣምላኽ ያዕቆብ፣ ኣንታ ዋልታና ዝኾንካ ኣምላኽ" ኢሉ። እግዚኣብሔር ይመስገን። ርአ ገጽ ቅቡእካ እውን ጠምት። ካብ 1000 መዓልትስ፣ ካብ 1000ሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ፣ ኣብ ድንኳን ረሲኣን ካብ ምንባርሲ፣ ኣብ ቤት ኣምላኸይ ሓላዊ ደገ ምዃን ይሕሸኒ። እግዚኣብሔር ኣምላኽሲ ጸሓይን ዋልታን እዩ እሞ፣ እግዚኣብሔር ጸጋን ክብርን ይህብ። ነቶም ብቕንዕና ዝመላለሱ ሰናይ ዘበለ ኣይከልኦምን እዩ። ወጎይታ ሰራዊት፣ ኣባኻ ዝውከል ሰብ ብፁዕ እዩ። እግዚኣብሔር ይባረኽ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ከኣ ብመንገድኻ ዝሓስቡ ሰባት ብፁዓን እዮም ኢሉ። እግዚኣብሔር ይባረኽ። ሃሌሉያ። እስኪ እግዚኣብሔር ይመስገን። ሃሌሉያ። እንታይ ኢሉ? ኣብ ቤትካ ዝነብሩስ ብፁዓን እዮም። ምኽንያቱ እንታይ ኮይኖም እዮም? ኩሉ ግዜ ስለ ዝውድሱኻ። እግዚኣብሔር ብፅናናሲ እቲ ንኣምላኽ ከነመስግን ምፍጣርና እዩ። እግዚኣብሔር ይባረኽ። ነቲ ዝፈጠረና ከነመልኽ ብምፍጣርና እዩ። ሃሌሉያ። ዕቤቱ ከነውሪ፣ ሓይሉ ከነዘንቱ፣ ስልጣኑ ክንነግር። እግዚኣብሔር ይባረኽ። ቅዱስ፣ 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 ሃያል፣ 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 ኤሎሂ፣ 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 ኣልፋ ኦሜጋ፣ ኣልፋ። ኣልፋ ኦሜጋ ኣዶናይ፣ ኣዶናይ። ቅዱስ፣ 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 ቅዱስ። ሓያል፣ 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 ሓያል። ኤሎሂ፣ ኤሎሂ፣ ኤልሻዳይ፣ ኤልሻዳይ። ኣልፋ ኦሜጋ ያህዌ፣ ያህዌ። እስኪ ስሙ ንጸውዓዮ። ቅዱስ፣ ናይ እስራኤል ቅዱስ። ቅዱስ፣ ቅዱስ፣ ቅዱስ ኢኻ። ሓያል፣ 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 ሓያል። ነቲ ኩሉ ዝፈጠረ ኸ እስኪ ኤሎሂም፣ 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 ኤሎሂም። መጀመርታን መወዳእታን ዘይብሉ ኣልፋ ኦሜጋ ኣዶናይ፣ ኣዶናይ። ቅዱስ፣ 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 ቅዱስ ኢኻ እግዚኣብሔር። ቅዱስ፣ ቅዱስ። ሓያል፣ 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 ሓያል። ነቲ ዘይረአ ናብ ዝረአ ዘምጽአ ኤሎሂ፣ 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 ኤሎሂ። ኣልፋ ኦሜጋ ኣዶናይ፣ ኣዶናይ። ኢየሱስ፣ ኢየሱስ፣ ኢየሱስ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ክጽውዖ እየ ደጋጊመ፣ ክጽውዖ እየ መመሊሰ፣ ክጽውዖ እየ ደጋጊመ፣ ክጽውዖ እየ መመሊሰ፣ ክጽውዖ እየ ደጋጊመ፣ ክጽውዖ እየ መመሊሰ፣ ክጽውዖ እየ ደጋጊመ፣ ክጽውዖ እየ ደጋጊመ፣ ክጽውዖ እየ ደጋጊመ። ኤሎሂ፣ ኤሎሂ፣ ኤልሻዳይ፣ ኤልሻዳይ፣ ኣልፋ ኦሜጋ፣ ኣዶናይ፣ ኣዶናይ፣ ኢየሱስ፣ ኢየሱስ፣ ኤሎሂም፣ ኤልሻዳይ፣ ኤልሻዳይ፣ ያህዌ፣ ያህዌ፣ ኣዶናይ፣ ኣዶናይ። ክጽውዖ እየ ስምካ ደጋጊመ፣ ክጽውዖ እየ ኩሉ ግዜ ደጋጊመ፣ ክጽውዖ እየ ሕጂ ደጋጊመ። ኢየሱስ ክጽውዐካ ኣለኹ፣ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። ስሙ ክጽውዐካ ኣለኹ፣ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። የሱስ ክብል ከለኹ፣ የሱስ ክብል ከለኹ፣ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ ይሕደስ። ስሙ ክጽውዕ ከለኹ፣ ሓይለይ ይሕደስ፣ ሓይለይ ይሕደስ፣ ሓይለይ እስቲ እንደገና ንጽዋዕ። ኢየሱስ፣ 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 ኢየሱስ። ካብ ኩሉ ልዕል ዝበለ ስም። ኢየሱስ፣ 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 ኢየሱስ። ኣልፋ ኦሜጋ፣ ኣዶናይ፣ ኣዶናይ። ሃሌሉያ። የሱስ ልዕል ነብለካ እግዚኣብሔር። ስምካ ልዕል ነብሎ ኣለና። ስምካ ንቕድሶ ኣለና። ስምካ ንቕድሶ ኣለና ኣብ ማእከልና ሎሚ ጎይታ። ናይ እስራኤል ቅዱስ ስምካ ይቀደስ፣ ስምካ ይቀደስ ሎሚ ኣብ ማእከልና። ስምካ ልዕል ልዕል ይበል ሎሚ ኣብ ማእከልና። ስምካ ይግነን። ሃሌሉያ። ኤሎሂ፣ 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 ኤሎሂ። ያህዌ፣ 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 ያህዌ። ኣልፋ ኦሜጋ፣ ኣዶናይ፣ ኣዶናይ። ካራባዳናማስ። የሱስ ክስሙ ልዕል ነብሎ። ሃሌሉያ። ስምካ ይግነን ሎሚ። ስምካ ልዕል ይበል፣ ስምካ ልዕል ይበል፣ ስምካ ልዕል ይበል። በይንኻ ልዕል ኢልካ ተረአ። ሃሌሉያ። በይንኻ ነጊስካ ተረአ። ሃሌሉያ። ካልእ ኩሉ ጸጥ ይበል። እቲ ካብ ኩሉ ልዕል ዝበለ ስምካ ግን ሎሚ ይግዛእ ኣብ ማእከልና። ሎሚ ይቀደስ ኣብ ማእከልና። ሎሚ ይግነን። ሃሌሉያ። ክብሪ ንዓኻ ጎይታ፣ ተባረኽ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ሃሌሉያ። ናይ እግዚኣብሔር ቃል፣ ስመይ ኣብ ዝዘከርኩሞ ዘበለ ኩሉ ኣነ ኣብኡ ኣለኹ ኢሉ። እግዚኣብሔር ይባረኽ። ሃሌሉያ። ክብሪ ንዕኡ ይኹን። እግዚኣብሔር ሎሚ ኣብ ማእከልና ኣሎ ብህያውነቱ። ስሙ ይባረኽ። የሱስ ብዝጸዋዕናዮ መጠን ዝርከበልና ኣምላኽ፣ ክብሪ ንሽሙ ይኹን። ሃሌሉያ። ሃሌሉያ። ተመስገን። ንጎይታ ብመዝሙር ልዕል ከነብሎ ኢና ጌና። እግዚኣብሔር ይባረኽ። ሃሌሉያ። ኢየሱስ። ሃሌሉያ፣ ኢየሱስ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን እየ ከመስግነካ፣ ስምካ ክውድስ ክባርኸካ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን እየ ከመስግነካ፣ ስምካ ክውድስ ክባርኸካ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን እየ ከመስግነካ፣ ስምካ ክውድስ ክባርኸካ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን እየ ከመስግነካ፣ ስምካ ክውድስ ክባርኸካ። ምድሓነይ እኹል እዩ ንኸመስግነካ፣ ብዘይካቲ ኣብ ጸጽባሕ እትገብረለይ ብዝሒ ምሕረትካ። ህይወት ምስ ተረፉ እኒኻ ኢልካኒ፣ ሞሳቲ ውዕለትካ መዝሙር ምስጋና የቕርበልካ። ምድሓነይ፣ ምድሓነይ ይኹን እዩ የሱስ ስዒሩሎ። ነቲ መጽሓፍ ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ነቲ ማሕተም ክፈትሖ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩ ነቲ መጽሓፍ ክግንጽሎ ዝኽእል መን ኣሎ? እዚ ናይ ይሁዳ ኣንበሳ ጎይታ የሱስ ስዒሩሎ። ኣሃሃ፣ ተመስገን፣ ይግብኣካዩ ክትምስገን። ኣሃሃ፣ ልዕል በል፣ ብቑዕ ኢኻ ኣምላኸይ ክትከብር። ኣሃሃ፣ ተመስገን፣ ይግብኣካዩ ክትምስገን። ኣሃሃ፣ ልዕል በል፣ ብቑዕ ኢኻ ኣምላኸይ ክትከብር። ሃሌሉያ። የሱስ። ሰማይ ሰማያትን ሰራዊት ምድርን ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ሰማይ ሰማያትን ሰራዊት ምድርን ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ኣታ ኩሉ፣ ኣታ ኩሉ ትኽእል ኤልሻዳይ እዩ ስምካ። ኣታ ኩሉ ትኽእል ኣዶናይ እዩ ስምካ። ኣታ ኩሉ፣ ኣታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። የለን ዝግብኦ ብዘይካኻ ምስጋና ክወስድ፣ የለን ዝግብኦ ብዘይካኻ ኣምልኾይ ክወስድ፣ የለን ዝግብኦ ብዘይካኻ ምስጋና ክወስድ፣ የለን ዝግብኦ ብዘይካኻ ኣምልኾ ክወስድ። ኣሃሃ፣ ተመስገን፣ ይግብኣካዩ ክትምስገን። ኣሃሃ፣ ልዕል በል፣ ብቑዕ ኢኻ ኣምላኸይ ክትከብር። ግኑን እዩ ዙፋንካ፣ ዓቢ መንግስትኻ፣ ንዘላለም ዘይምርመር ዕቤት ኣሎካ። ብኽእለትን ስልጣንን መን ይመሳሰለካ? መን ያነጸልካ? ዝረኸብኩ ኣብ ጽላልካ። ግኑን፣ ግኑን እዩ ዙፋንካ፣ ዓቢ መንግስትኻ፣ ንዘላለም ዘይምርመር ዕቤት ኣሎካ። ብኽእለትን ስልጣንን መን ይመሳሰለካ? መን ያነግስ? ዝረኸብኩ ኣብ ጽላልካ። ኣምላኸይ፣ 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 በዓል ዓቢ ሳህሊ። ኣምላኸይ፣ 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 በዓል ዓቢ ሳህሊ። ኣምላኸይ፣ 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 በዓል ዓቢ ሳህሊ። ንኹራ ደንጎይ ንከይተጣዓሲ፣ ንኹራ ደንጎይ ንኹራ ደንጎይ፣ ንኹራ ደንጎይ ንዓኻ ዝመስል፣ ንዓኻ ዝመስል፣ ከማኻ ዝፍቅር፣ ከማኻ ዝፍቅር፣ ኣበሳ ዝሓድግ ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ብዘይካኻ ኣምላኸይ፣ ኣምላኸይ ኢለ ድማ ይሰግድ። ንስኻ ንስኻ ኢኻ ንዓይ ኣምላኸይ ዝውከለካ ንጉስ። ብዘይካኻ፣ ብዘይካኻ ካልእ ኣይፈልጥን። ኣምላኸይ፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውከለካ ንጉሰይ። ሃሌሉያ። የሱስ። ምስጋና ንዓኻ ይኹን፣ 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 ፍጹም የለን ከማኻ ዝበለ። ብሓይሊ፣ ብሓይሊ የለን ከማኻ ሓያል የለን። ፍጹም የለን ከማኻ ዝበለ የለን። ብኽብሪ፣ ብኽብሪ የለን ከማኻ ክቡር የለን። ፍጹም፣ ፍጹም የለን ከማኻ ዝበለ የለን። ብሓይሊ፣ ብሓይሊ የለን ከማኻ ሓያል የለን። ፍጹም የለን ከማኻ ዝበለ የለን። ብስልጣን፣ ብስልጣን የለን ከማኻ ዝበለ የለን። ፍጹም የለን ከማኻ ዝበለ የለን። ብሓይሊ፣ ብሓይሊ የለን ከማኻ ሓያል የለን። ፍጹም የለን ከማኻ ዝበለ የለን። ብግርማ፣ ብግርማ የለን ከማኻ ዝበለ የለን። ፍጹም የለን ከማኻ ዝበለ የለን። ሃሌሉያ። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ብቕድስና ዝመስሎ ዘየለ ዝኸበረ ኣምላኽ ክብሪ ንዕኡ ይኹን። ሃሌሉያ። ነቲ ዝተሓርደ ገንሸል፣ ነቲ ማሕተም ክፈትሖ ብቑዕ ዝኾነ። ሃሌሉያ። እግዚኣብሔር ይባረኽ። ሃሌሉያ። ገና ብመዝሙር ጌርና ልዕል ከነብሎ ኢና ንጎይታ። ነዚ ኣብ ማእከልና ዘሎ ጎይታ፣ ነዚ ብኽብሪ ኣብ ማእከልና ዘሎ የሱስ። ሃሌሉያ። እቲ ብማህሌት እስራኤል ኣብ ምስጋና ህዝቡ ዝርከብ እግዚኣብሔር። ሃሌሉያ። ገና ቅዱስ እንዳበልና ብመዝሙር ልዕል ከነብሎ ኢና። ሃሌሉያ። ሃሌሉያ። ዕድል እዩ። ሃሌሉያ። ንእግዚኣብሔር ምምላኽ፣ ቅዱስ ምባል። ሃሌሉያ። ሃሌሉያ። ኣዕዋፍ ሰማይ ኩለን ኣንጊሀን ይወፍራ፣ ናትካ ዕቤት ግርማ ብትግሃት ይነግራ። ፍጥረት ከበስራ ናትካ ህላውነት፣ በቲ ጥዑም ድምፀን የድንቓ የምልኻኻየ። ኩሉ ቋንቋ ኣለዎ ኩሉ እቲ ፍጥረትካ፣ ዘድንቕ ዘምልኸሉ ብዝርድኦ ንዓኻ። ኩሉ ቋንቋ ኣለዎ ኩሉ እቲ ፍጥረትካ፣ ዘድንቕ ዘምልኸሉ ብዝርድኦ ንዓኻ። ኣዕዋፍ ሰማይ ኩለን ኣንጊሀን ይወፍራ፣ ናትካ ዕቤት ግርማ ብትግሃት ይነግራ። ፍጥረት ከበስራ ናትካ ህላውነት፣ በቲ ጥዑም ድምፀን የድንቓ የምልኻኻየ። ኩሉ ቋንቋ ኣለዎ ኩሉ እቲ ፍጥረትካ፣ ዘድንቕ ዘምልኸሉ ብዝርድኦ ንዓኻ። ኩሉ ቋንቋ ኣለዎ ኩሉ እቲ ፍጥረትካ፣ ዘድንቕ ዘምልኸሉ ብዝርድኦ ንዓኻ። ሰይ ሃሌሉያ፣ ሃሌሉያ፣ ንዝምረልካ፣ ንቓንየልካ፣ ንባርኸካ። ዓቢ ሓያል ንስኻ ኢኻ፣ በይንኻ ኢኻ፣ ኢየሱስ ኢኻ። ሃሌሉያ፣ ሃሌሉያ፣ ንዝምረልካ፣ ንቓንየልካ፣ ንባርኸካ። ዓቢ ሓያል ንስኻ ኢኻ፣ በይንኻ ኢኻ፣ ኢየሱስ ኢኻ። ስለዚ፣ ስለዚ የኽብረካ፣ እዝምር እቓንየልካ፣ ጎይታ ኢየሱስ ንስኻ ዓቢ ኢኻ። ስለዚ የኽብረካ፣ እዝምር እቓንየልካ፣ ጎይታ ኢየሱስ ንስኻ ዓቢ ኢኻ። ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ንስኻ ዓቢ ኢኻ። ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ንስኻ ዓቢ ኢኻ። ሃሌሉያ፣ እዝምረልካ፣ እቓንየልካ፣ እባርኸካ። ዓቢ ሓያል ንስኻ ኢኻ፣ በይንኻ ኢኻ፣ ኢየሱስ ኢኻ። ስለዚ፣ ስለዚ የኽብረካ፣ እዝምር እቓንየልካ፣ ጎይታ ኢየሱስ ንስኻ ዓቢ ኢኻ። ስለዚ የኽብረካ፣ እዝምር እቓንየልካ፣ ጎይታ ኢየሱስ ንስኻ ዓቢ ኢኻ። ዓቢ ኢኻ፣ ዓቢ ኢኻ፣ ኢየሱስ ኢኻ። ስለዚ ኩሉ ብርኪ ይስገደልካ፣ ኩሉ ልሳን ይመስክረልካ፣ ጎይታ ኢየሱስ ንስኻ ንጉስ፣ ንጉስ እወ። ኩሉ ብርኪ ይስገደልካ፣ ኩሉ ልሳን ይመስክረልካ፣ ጎይታ ኢየሱስ ንስኻ ንጉስ። ስለዚ ንጉስ ኢኻ ንበሎ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ፣ ንጉስ እወ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ፣ እወ ንጉስ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ ኢኻ። ስግደት፣ ስግደት ክብሪ ዝግብኣካ፣ ዝግብኣካ ንበይንኻ። ዓቢ ንጉስ ንስኻ ኢኻ፣ ንስኻ ኢኻ። መን እዩ? ኢየሱስ ኢኻ። እንደገና ስግደት ክብሪ ዝግብኣካ፣ ዝግብኣካ ንመን? ንበይንኻ። ዓቢ ንጉስ ንስኻ ኢኻ፣ ንስኻ ኢኻ፣ ኢየሱስ ኢኻ። ኩሉ ብርኪ ይስገደልካ፣ ኩሉ ልሳን ይመስክረልካ፣ ጎይታ ኢየሱስ ንስኻ ንጉስ ኢኻ። ኩሉ ብርኪ ይስገደልካ፣ ኩሉ ልሳን ይመስክረልካ፣ ጎይታ ኢየሱስ ንስኻ ንጉስ ኢኻ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ ኢኻ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ፣ እወ ንጉስ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ። እስኪ ብጣቕዒት ብዕልልታ ነዚ ንጉስ ዝኾነ የሱስ፣ ነዚ ናይ ክብሪ ንጉስ። ሃሌሉያ። ግርማን ክብርን ዝተኸለልካ፣ ዝተኸለልካ፣ ዝተኸለልካ። ቅድስና መለለይኻ፣ መለለይኻ፣ መለለይኻ። ግርማን ክብርን፣ ግርማን ክብርን ዝተኸለልካ፣ ዝተኸለልካ፣ ዝተኸለልካ። ቅድስና መለለይኻ፣ መለለይኻ፣ መለለይኻ። ኣብ ላዕሊ ኣብ ሰማይ ሰማያት ዙፋንካ፣ እግዚኣብሔር ንስኻ ቅዱስ ኢኻ። ኣብ ላዕሊ ኣብ ሰማይ ሰማያት ዙፋንካ፣ እግዚኣብሔር ንስኻ ቅዱስ ኢኻ። ኣብ ላዕሊ ኣብ ሰማይ ሰማያት ዙፋንካ፣ እግዚኣብሔር ንስኻ ቅዱስ ኢኻ። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ንስኻ ቅዱስ ኢኻ። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ንስኻ ቅዱስ ኢኻ። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ንስኻ ቅዱስ ኢኻ። ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ፣ ንስኻ ንጉስ ኢኻ። ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል ዝመስል ትኽእል ንስኻ፣ ግብርታትካ ኣይምዘንን የለን ዝመስለካ። ኣንታ ኩሉ ትኽእል ዓብዪ ኣምላኽ፣ ኣንታ ኩሉ ትኽእል፣ ኤልሻዳይ ጎይታ፣ ነቲ ዘይከኣል ዝመስል ትኽእል ንስኻ፣ ግብርታትካ ኣይምዘንን የለን ዝምስ። ስለዚ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ብጣቕዒት ብዕልልታ። በይንኻ ነቲ በይኑ ዝኾነ ኣምላኽ። በይንኻ። ሃሌሉያ። በይንኻ እንዲኻ ንጉስ፣ በይንኻ። እወ ንሱ በይኑ። በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ስለዚ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ፣ ፈትየ። በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ነምልኸካ ጎይታ። ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ። ቅዱስ፣ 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 እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ንስምካ ክንጽውዕ ከነምልኸካ፣ ዕቤትካ ኣብ ኣደባባይ ክንነግር፣ እግዚኣብሔር ዕቤትካ ክንእውጅ፣ ከኣልነትካ ክንእውጅ፣ እግዚኣብሔር ዕቤትካ ብምስትውዓል እናዘከርና ንኣኻ ከነኽብር ክንሰግድ፣ እግዚኣብሔር ብመንፈስ ቅዱስ ስለ ዘኽኣልካና፣ እግዚኣብሔር ኣዚና ነኽብረካን ነመስግነካን ኣሎና። እንሆ እግዚኣብሔር ኣምላኽ ንሱ መንፈስ እዩ፣ እቶም ዝሰግዱሉ ኸኣ ብሓቅን ብመንፈስን ክሰግዱሉ እዮም። እታ ዝሰግዱላ መዓልቲ ኸኣ ሕጂ እያ ተባሂሉ ተጻሒፉ ከም ዘሎ። እግዚኣብሔር ሕያው ዝኾንካ ኣምላኽ፣ ኣንታ መንፈስ ዝኾንካ እግዚኣብሔር፣ ባሮትካ ብመንፈስን ብሓቅን ክንሰግደልካ መንፈስካ ስለ ዝሃብካና፣ መንፈስ ቅዱስ ኣብ ውሽጥና ስለ ዝሓደረ፣ እትቕበሎ መስዋእቲ ከነቕርብ ብቕዓት ስለ ዝሃብካና፣ እግዚኣብሔር ኣምላኽና ክብሪ ንበካ ኣሎና። ሕያው መንፈስ ቅዱስ ምሳና ስለ ዘለኻ ተመስገን። ክንዝምርን ከነምልኽን ምዑዝ መስዋእቲ ንኣምላኽ ከነቕርብን ተኽእለና ዘለኻ መንፈስ፣ መንፈስ ቅዱስ፣ ክብሪ ንስምካ። ሕጂ ድማ ጎይታ ተሪፉ ዘሎ ግዜና ከይተፈለኻና፣ መንፈስካ ኣብ ማእከልና እናተንቀሳቐሰ፣ ወእግዚኣብሔር ኣብ ቃልካ ምግላጽ እናሃብካ፣ ኣዒንትና እናኸፈትካ ክንርእየካ ክትገብር፣ በዚ ረፍዲ እዚ እግዚኣብሔር ብፍሉይ መገዲ ክትበጽሓና፣ ቅድሚ ሕጂ ዘይተለማመድናዮ ጸጋ፣ ዘይተለማመድናዮ ክብሪ ሎሚ ክንኣትዎ፣ ብፍሉይ ነገር ክትበጽሓና ብስም ኢየሱስ ክርስቶስ ንጽሊ ኣሎና። ደመና ክብርኻ ኣብ ማእከልና ይምጻእ። ደመና ክብርኻ የጎልብበና። ኣብ ውሽጢ ክብርኻ ኣእትወና። ኣብ ውሽጢ ክብርኻ ፈውሲ ኣሎ። ኣብ ውሽጢ ክብርኻ ምጽንናዕ ኣሎ። ኣብ ውሽጢ ክብርኻ ሓጎስ ኣሎ። ኣብ ውሽጢ ክብርኻ ዕጋበት ኣሎ እሞ ኣብ ውሽጢ ደመና ክብርኻ ኣእትወና። ኣብ ውሽጢ ክብርኻ ኮይንና ድምጽኻ ክንሰምዕ ኣኽእለና። ዝረፍዲ እዚ እግዚኣብሔር ፍሉይ መዓልቲ ይኹነልና። መንፈስካ ብሓይሊ ከይተኸልከለ ዝሰርሓሉ መዓልቲ ይኹን። ግብርኻን ሓይልኻን እንርእየሉ መዓልቲ ይኹን። ኣምላኽ ኣሎ፣ እቲ ናይ ኪዳን ኣምላኽ ኣሎ ኢልና ተቢዕና እንዛረበሉ ርግጽ ዝኾነ ኣብቲ ልብና እግዚኣብሔር በዚ ረፍዲ እዚ ክኸውን ብስም ኢየሱስ ክርስቶስ ንጽሊ ኣሎና። ጎይታ ክብሪ ተመስገን። ሕጂ ድማ ኦ ጎይታ ጸሎትናን ምህለላናን ክትሰምዕ፣ ቁጻርና ዘበለ ኩሉ ክትፈትሕ፣ ድሌት ልብና እግዚኣብሔር ካብቲ ንሕና ንልምኖን ንሓስቦን ዝዓዝዝ ክትገብር ትኽእል ኢኻ እሞ ዓዚዝካ ክትገብር ብስም ኢየሱስ ክርስቶስ ንጽሊ ኣሎና። ኣምልኾና ተቐቢልካዮ ኢኻ እሞ ተመስገን። ስግደትና ብስጋ ዘይኮነ ብመንፈስ ስለ ዝገበርካዮ እግዚኣብሔር ክብሪ ኩሉ ንኣኻ ንበካ። ጎይታ ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ክንህብ ተቐሪብና ኣለና እሞ ንኹሉ ህያባትና ከም መስዋእቲ፣ ጥዑም መስዋእቲ ጌርካ ክትቅበሎ እግዚኣብሔር ንኣኻ ከም ንህብ እናሓሰብና፣ ፍቓድካ ንፍጽም ከም ዘለና እናሓሰብና ህያባትና ክንህብ ክትረድኣና እግዚኣብሔር ብስም ኢየሱስ ክርስቶስ ተገዲድና ዘይኮነ ብፍታው ብሓጎስ ሕጉስ ወሃቢ ኢኻ ትፈቱ እሞ ብሓጎስ መንፈስ ቅዱስ ተመሊእና ክንህብ እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ። ወእግዚኣብሔር ኣምላኽና መዓልትና ኩሉ ብሩኽ ግበረልና። እዛ መዓልቲ እዚኣ መዓልቲ ብስራት ትኹን። እዛ መዓልቲ እዚኣ መዓልቲ ምጥሓስ ትኹን። ብሬክ ትሩ እንረኽበላ መዓልቲ ትኹን። እግዚኣብሔር ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ኩሉ ክብሪ ንኣኻ ጎይታ ተመስገን። ዕሽርናን ሞባእናን ክንህብ ኢና። ዕሽርናን ሞባእናን ናይ ፍታው ህያብናን ክንህብ ኢና እሞ ንሱ እናሃብና ኸዓ ገለገለ መተንባህታታት እንተሊና ክንርኢ ኢና ማለት እዩ። 2025 ዛጊት ኣቲናዮ ንኸይድ ኣለና። ሎም ዕለት 12 እዩ። 12 መዓልቲ ሓሊፉ ኣሎ። እቲ ግዜ ከመይ ከም ዝጎይ ኣዝዩ ዘገርም እዩ ማለት እዩ። ይጎየና ኣሎ እቲ ግዜና። ጎይታናን መድሓኒናን የሱስ ክርስቶስ ክመጽእ እናቐረበ እናቐረበ እዩ ዘሎ። ክብሪ ንኣምላኽ ይኹን። ማራናታ፣ ማራናታ ንብል ኩላና። እስኪ ማራናታ ንብል። የሱስ ወዲ ኣምላኽ፣ ማራናታ። የሱስ ክምለስ እዩ፣ መጽእ እዩ። ክብሪ ንእግዚኣብሔር ይኹን። ስለዚ ዘሎና መተንባህታታት ኣብ ዝመጽእ ግዜ ብምልኡ ኣብ ካላንደር ጽሒፍና ክንዕድለኩም ኢና። ናይ ዓመት ዘለና መደብ ምስቲ መደባትኩም ኣወሃሂድኩም ክትሰርሕዎ ክከኣለኩም ብጽሑፍ ኣብ ዝመጽእ ዘሎ ሰሙን ክንበኩም ኢና ማለት እዩ። ክብሪ ንእግዚኣብሔር ይኹን። ኣጋይሽ እንተለኹም ንመጀመርያ ግዜ ዝመጻእኩም ሰላምታ ከነቕርብ ንደሊ። እንኳዕ ደሓን መጻእኩም ክንብል ንደሊ። ኣጋይሽ ተዘየለኹም ግና ኣጋሻ ይርእን እየ ዘለኹ ሎም መዓልቲ። ንሓድሕድና ብቅዱስ ምስዓዓም ሰላም ክንበሃል ኢና። ንዓኻ ኣብ ቤት እግዚኣብሔር ብምርኣየይ ባህ ኢሉኒ ኣሎ፣ ተሓጒሰ ኣለኹ ኢልና ነቲ ብጥቓና ዘሎ ሰላም፣ እንኳዕ ናብ ቤት እግዚኣብሔር ብሰላም መጻእካ ኢልና ሰላም ክንብል ኢና። ክብሪ ንእግዚኣብሔር ይኹን። ክብሪ ንኣምላኽ። ካብ ዘለናዮ ሓፍ ክንብል ኢና። ሽርናን ሞባእናን ዜሩ እንተኾይኑ፣ ተወዲኡ እንተኾይኑ፣ ሓፍ ክንብል ኢና እሞ፣ ትኺልና ናብ ቃል እግዚኣብሔር ኢና ክንከይድ። ከምቲ ኩሉ ግዜ ንገብሮ፣ መጽሓፍ ቅዱስና ሒዝና ሓደ ኣዋጅ ክንእውጅ ኢና። ሓንቲ መተንባህታ ኣላ፣ ረሲዐያ። እዚኣ ኣቡ የዘክረኒ ኣሎ። እዚኣ ሂብኒ፣ ዝሓለፈ ግዜ ኣናውንስ ጌርናያ ነርና ኢና። መዝሙር እያ፣ ተቐይሩ እዩ ዘሎ እቲ ዘመን። ኣብዚ ኣብ ማኪናኹም፣ እቶም ሓደሽቲ ማኪና ዘለኩም እምበር፣ እቶም ኣረጊት መኪና ዘለና ሲ፣ ኣብ እዝንና ዲና ክንገብሮ፣ ከመይ ኢና ክንገብሮ እንድዒ። እቲ ቴክኖሎጂ ይቕልጥፍ እንድዩ ዘሎ። ሕጂ እቲ ሲዲ ካሴት ዝነበረና ናይ ቀደም ጉሒፍናዮ፣ ሕጂ ኸዓ ሲዲ ኸዓ ክንጉሕፎ ኢና ማለት እዩ። ሕጂ እዚ እዩ ዘሎ። ሓውና ሙሴ ሃብቶም ድዩ ዝብል ሓቀይ? ሙሴ ሃብቶም ዝበሃል ዘማሪ፣ ኢንከሬጅመንት ክኾኖም ነቶም ኣሕዋትና ንዘመርቲ ክንገዝእ ከለና ሓደ ሰሚዕና ንባረኽ። ካልኣይ ከኣ እቶም ዘመርቲ ከኣ ብጣዕሚ ብዙሕ ኮስት እዩ ዝገብሮም፣ ጻዕሪ ዝሓትት እዩ። ሲዲ ከተዳሉ፣ ካሴት ከተዳሉ፣ እዚ ከዳልውዎ ሲ ግዜ ከፊሎም፣ መስዋእቲ ገይሮም፣ ገንዘብ ኣውጺኦም እዮም ኣዳልዮሞ ንማሕበር ኣምላኽ ክጠቕሙ ኢሎም እሞ፣ ስለዚ ብቕንዕና ንሕና ኸዓ ዓቕምና ገዚእና ክልተ ነገር፣ ሓደ ገዚእና ንባረኸሉ ብምስማዕ፣ ካልኣይ ከኣ ነቶም ከምዚ ዝገብሩ ዘለዉ ኣሕዋትና ኸዓ ኢንከሬጅመንት ይኾኖም እዩ። ስለዚ ካብ ኣቦ ወሲድኩም ክንደይ ከም ዝኾነ ዋጋ፣ 20 ድያ? 20 ጥራይ እያ፣ ካልእ የብላን። ስለዚ ንገሊኹም ተኸቢራትልኩም ከኣ ምናልባት ዲስካውንት ገለ ተሎ፣ ኦን ሴል ገለ ተሎ ንገብረሎም ማለት እዩ። ክብሪ ንእግዚኣብሔር ይኹን። ስለዚ ቀጺልና ናብቲ ቃል እግዚኣብሔር ኣምላኽ ክንሓልፍ ኢና። መጽሓፍ ቅዱስና ኣልዒልና ኩላህና ሓደ ኣዋጅ ምስ ኣወጅና ናብቲ ጀሚርናዮ ዘለና ትምህርቲ ክንከይድ ኢና። ኩላህና ብሓደ ኮይንና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኩላህና መዝሙር ዳዊት 139 ኣውጺእና ከነንብብ ኢና እሞ ድሕሪኡ ናብ ትምህርትና ክንከይድ ኢና። መዝሙር ዳዊት 139። እቲ ባህሪ እግዚኣብሔር፣ እቶም ኣትሪቢዩትስ ናይ ኣምላኽ ኣብኡ ተዘርዚሮምልና ኣለዉ። ክብሪ ንኣምላኽ ይኹን። 139። ጎይታየ፣ ንስኻ መርመርካኒ፣ ፈለጥካኒ እውን። ንምቕማጠይን ምትንስአይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጎይታየ፣ ሓንቲ ቃል ኣብ መልሓሰይ ከየላስ፣ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ ኣጸቢቕካ ትፈልጦ ኢኻ። ብድሕሪትን ብቕድሚትን ከቢብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ክሳዕ እዚ ጥቕሲ ዘንበብናዮ፣ እግዚኣብሔር ኩሉ ፈላጢ ኣምላኽ ከም ዝኾነ ዝነግር፣ እቲ ባህሪ ኣምላኽ፣ ኩሉ ዝፈልጥ ኣምላኽ፣ ኦል ኖዊንግ ዝበሃል ባህርያቱ ተንጸባሪቑ ኣሎ። ካብ ጥቕሲ 7 ጀሚሩ ኸዓ ካብ መንፈስካ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተወሰድኩ ኣብ ወሰን ባሕሪ እንተተቐመጥኩ ኣብኡ ኸዓ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ ንኣኻስ ጸልማት እኳ ኣይጽልምተካን። ለይቲ ኸዓ ከም መዓልቲ ትበርህ፣ ጸልማትን ብርሃንን ንኣኻ ሓደ እዮም ኢሉ። ኣብዚ ኸዓ እግዚኣብሔር ኣብ ኩሉ ቦታ ተረካቢነቱ ይነግረና ኣሎ። እግዚኣብሔር ኣብ ኩሉ ቦታ ከም ዝነብር እቲ ባህርዩ የርእየና። ካብ ጥቕሲ 13 ኮላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንትኻ ድቂ ከለኹ ረኣያኒ፣ እተን ምዱባት መዓልታተይ ሓንቲ እኳ ኸይነበረት፣ ኩለን ኣብ መጽሓፍካ ተጻሕፋ ኢሉ። ኣብዚ ኸዓ ፈጣርነት ናይ እግዚኣብሔር ፈጣሪ ምዃኑ፣ ንስኻ ኢኻ ዝሰራሕካኒ፣ ንስኻ ኢኻ ዝደኮንካኒ፣ ንስኻ ኢኻ ኣብ ማህፀን ኣደይ ዝኣለምካኒ ኢሉ ይዛረብ። ኣብኡ እውን ገና ሓሳብ ኣብ ልበይ ከሎ ንኹሉ ትፈልጦ ኢኻ ኢሉ እንደገና ፈላጥነት እግዚኣብሔር ኣምላኽ ኣብኡ የንጸባርቆ ኣሎ። ምስጋና ክህብ ከሎ ሽዑ ብ17 ኣምላኽ ሓሳባትካስ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ፣ እንተቆጸርክዎ ካብ ሑጻ ይበዝሕ፣ እንተነቓሕኩ ገና ምሳኻ እየ። ወኣምላኽ ንረሲእ ኮታ እንተትቐትሎ፣ ኣቱም ደመኛታት ካባይ ረሓቑ፣ ስምካ ብተንኮል ይሰምዩ፣ ጸላእትኻ ኸንቱ ይዛረቡ። ወእግዚኣብሔር ነቶም ጸላእትኻ ዶ ኣይጽልኣዮም? ነቶም ዝትንስኡኻ ዶ ኣይፈንፍኖም? ፍጹም ጽልኢ ጸልኦም ጸላእተዮም። ወኣምላኽ መርምረኒ፣ ልበይ ከኣ ፍለጥ፣ ፈትነኒ፣ ሓሳበይ እውን ፍለጥ። መገዲ ዓመፃ እንተልዩኒ ርአ፣ ኣብቲ ናይ ዘለኣለም መገዲ ምርሓኒ ይብል። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ምኽፋት ቃልካ የብርህ ተባሂሉ ተጻሒፉ ኣሎ እሞ ቃልካ ክፈተልና። ወእግዚኣብሔር ጎይታ ሰራዊት ኣብ ቃልካ ተሰዊሩ ዘሎ ምስጢር ክንሪኦ ክንክእል ኣዒንቲ ልብና ክትከፍት ብስም ኢየሱስ ክርስቶስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም። ሰላም ደቅኺ ኸዓ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ ወእግዚኣብሔር ንስኻ መሃረና። ስጋን ደምን ክስልጥን ኣይትሕደግ። መንፈስካ ኣብ ማእከልና ይሰልጥን። ፍቓድካ ኣብ ማእከልና ይሰልጥን። እግዚኣብሔር ንኣኻ ሓሊፍና ንበካ ኣለና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብሽም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ኣብ ዘዘለናዮ ኮፍ ክንብል ኢና። ኣብ ዝሓለፈ ዝጀመርናዮ እቲ ቀዳማይ ክፋል ርኢናዮ ኣለና። ኣምላኽነት የሱስ ክርስቶስ ኢና ንርኢ ዘለና። እቲ ርእስትና ኣምላኽነት የሱስ ክርስቶስ። ኣምላኽነት የሱስ ክርስቶስ ብግልጺ ኣብ መጽሓፍ ቅዱስ ተንጸባሪቑ ተነጊሩ ከም ዘሎ ኣብ ዝሓለፈ ርኢናዮ ነይርና። ብኽልተ መገዲ ተገሊጹ ከም ዘሎ ክንገልጽ ከለና፣ እቲ ሓደ ብቐጥታዊ መገዲ የሱስ ክርስቶስ ኣምላኽ ምዃኑ ብግሁድ መጽሓፍ ቅዱስ ብግልጺ ብዘየማትእ ኣዳዕዲዑ ከም ዝነግር ኢና ርኢናዮ። ኣብኡ ድማ ሓደ ሸሞንተ ዝኾኑ ክፍልታት መጽሓፍ ቅዱስ ብቐጥታ የሱስ ክርስቶስ ንሱ ኣምላኽ ምዃኑ ዘርእዩና ሓደ ክልተ እናበልና ጠቒስና ርኢናዮም ኣሎና። ሕጂ ኸዓ ብዘይቀጥታዊ መገዲ ኣምላኽነት የሱስ ክርስቶስ ዘረጋግጹልና ነገራት ከዓ ክንርኢ ኢና። ቀዳማይ፣ እቶም ንኣምላኽ እተዋህቡ ማዕርጋት ንየሱስ ክርስቶስ ድማ ተዋሂቦሞ ብምህላዎም በዚ ኣምላኽነት የሱስ ክርስቶስ ነረጋግጽ። እቶም ማዕርጋት ክንሪኦም ኢና። ንኣምላኽ እተዋህቡ ንየሱስ ክርስቶስ ከዓ ዝተዋህቡ ኮይኖም ኢና ንረኽቦም። በዚ ከዓ የሱስ ክርስቶስ ማዕረ ኣምላኽ ምዃኑ፣ የሱስ ክርስቶስ ባዕሉ ኣምላኽ ምዃኑ የረጋግጹልና። እቶም ካልኣይ ከዓ እቶም ባህርያት ኣምላኽ ተባሂሎም ዝጽውዑ God's attribute ዝበሃሉ፣ እናረቋሕና እንጽብጽቦም፣ እንቖጽሮም ባህርያት ኣምላኽ፣ ንሳቶም ከኣ ባህርያት የሱስ ክርስቶስ ኮይኖም ኢና እንረኽቦም። በዚ ድማ የሱስ ክርስቶስ ኣምላኽ ምዃኑ ነረጋግጽ። እቲ ሳልሳይ፣ እቶም ኣምላኽ ጥራይ ክገብሮም ዝከኣሎ ነገራት ወይ ተግባራት የሱስ ክርስቶስ ድማ ስለ ዝገበሮም፣ ኣምላኽ ጥራይ ክገብሮም በይኑ እግዚኣብሔር ዝገብሮም ኣምላኽነቱ ዘርእዩ ተግባራት የሱስ ክርስቶስ ድማ ገይርዎም ስለ ዘሎ፣ በዚ ድማ ኣምላኽነት የሱስ ክርስቶስ ነረጋግጽ። ራብዓይ፣ እቶም እግዚኣብሔር ተጸውዓሎም ስማት የሱስ ክርስቶስ ድማ ተጸዊዕሎም ብምህላው፣ በዚ ኸኣ ኣምላኽነት የሱስ ክርስቶስ ነረጋግጽ። በዞም ኣርባዕተ መገዲ፣ ሓሙሽተ መገዲ ኢና ንርኢ ዘለና ማለት እዩ። ቀዳማይ መገዲ ብቐጥታ ኣምላኽነት የሱስ ክርስቶስ ዘረጋግጹልና ነገራት ርኢና ነርና። ብዘይ ቀጥታ ኸኣ እዞም ኣርባዕተ ነገራት የሱስ ክርስቶስ ወዲ ኣምላኽ፣ ንሱ ህያው ኣምላኽ ከም ዝኾነ ዘረጋግጹልና ከም ዘለዉ ክንርኢ ኢና። እቲ ቀዳማይ፣ እቶም ንኣምላኽ ተዋህቡ ማዕርጋት ንየሱስ ክርስቶስ ድማ ተዋሂቦሞ ብምህላው፣ በዚ ኣምላኽነት የሱስ ክርስቶስ ነረጋግጽ ዝበልናዮ ቀዳማይ፣ እቲ ኣቐዲምና ኣብ ዝሓለፈ ግዜ ዝዘተናሉ የሱስ ክርስቶስ ኣነ እየ ዝበሎ ሓረግ፣ ምስቲ ኣብ ዘጸኣት ሳልሳይ ምዕራፍ ጥቕሲ 14 ዘሎ፣ እቲ ዘለኹ እየ ዘለኹ፣ እቲ ኣለኹ፣ እቲ ያሃወ ዝብል ቃል ሓደ ዓይነት ትርጉም ስለ ዘለዎ፣ በዚ የሱስ ክርስቶስ ኣምላኽ ከም ዝኾነ ኣረጋጊጽና ኣለና። ብቐጥታ መገዲ ኣርኢናዮ ኣለና ኣብ ዝሓለፈ፣ ብዘይ ቀጥታዊ መገዲ ኸኣ ክኸውን ከም ዝኽእል ኣብዚ ርኢናዮ ኣለና። ሕጂ እቲ ካልኣይ፣ እግዚኣብሔር ጻድቕ ከም ተባህለ፣ የሱስ ክርስቶስ ከኣኒ ጽድቂ እግዚኣብሔር ወይ እግዚኣብሔር ጻድቕ ተባሂሉ የሱስ ክርስቶስ ተሰምዩ ኣብ መጽሓፍ ቅዱስ ንረኽቦ ኢና። በዚ ድማ የሱስ ክርስቶስ ኣምላኽ ከም ዝኾነ ነረጋግጽ። ናይ እግዚኣብሔር ጻድቕነት ኣብ መዝሙር ዳዊት 119፣ 137 ጥቕሲ፣ እግዚኣብሔር ንሱ ጻድቕ እዩ፣ ጻድቕ እግዚኣብሔር ተባሂሉ ተጸዊዑ ኣሎ። ኣብ መዝሙር ዳዊት 116 ጥቕሲ 5፣ እግዚኣብሔር ጻድቕ እዩ፣ ጻድቕ እግዚኣብሔር ተባሂሉ ተሰምዩ ኣሎ። ኣብ እዝራ፣ እቶም ጽሑፍ ዘለኹም ምናልባት ቅልጥፈኩም ከይህሉ፣ ኣብ እዝራ ምዕራፍ 9 ጥቕሲ 15 ድማ እግዚኣብሔር ጻድቕ ምዃኑ ኣብኡ ተነጊሩልና ኣሎ። ኣብ ትንቢት ዳንኤል ከኣ ምዕራፍ 9 ጥቕሲ 7፣ እቲ ተኣምራት ምስ ኮነ፣ እቲ ንጉስ ናይ ባቢሎን ንእግዚኣብሔር፣ ንሱ እግዚኣብሔር ጻድቕ እዩ ኢሉ ተኣሚኑ ከም ዘሎ ንርኢ። ኣብ ብሉይ ኪዳን ብዛዕባ የሱስ ክርስቶስ ክንበ ከሎ ነቢ ኤርምያስ፣ የሱስ ክርስቶስ እቲ መሲሕ ጻድቕ ከም ዝኾነ መስኪሩ ኣሎ። ከምቲ እግዚኣብሔር ጻድቕ እዩ ተባህለ፣ የሱስ ክርስቶስ ከኣ ጻድቕ እዩ ተባሂሉ ኣሎ። ብትንቢት ኤርምያስ ምዕራፍ 23 ካብ ጥቕሲ 5 ጀሚርና ስጋዕ ጥቕሲ 6 ዘሎ እንተንቢብናዮ፣ እቲ ዝግለጽ መሲሕ ሽሙ እግዚኣብሔር ጻድቕ ወይ ጽድቂ እግዚኣብሔር ወይ እግዚኣብሔር ጻድቕ እዩ ዝብል ሽሙ ከም ዝኸውን ኣብኡ ኣሚቱልና ኣሎ። ከምዚ ይብል እቲ ጽሑፍ፣ እንሆ ንዳዊት ጻድቕ ጨንፈር ዘተንስኣለን መዓልታት ይመጻ ኣለዋ። ጻድቕ ጨንፈር ኢልዎ ኣሎ። እቲ ካብ ንቑጽ ምድሪ ዝጭብጭብ፣ ካብቲ ተቋረጸ መንግስቲ ይሁዳ፣ መንግስቲ ዳዊት፣ እታ ኺዳን ዳዊት እንደገና እግዚኣብሔር ክሕድሳ ምዃኑ ተዛሪቡሉ። ሓደ ግዜ ክትሕደስ እያ። እቲ ቀዳማይ፣ እቲ መሲህ ትሑት ኮይኑ ዝመጸ ምዃኑ፣ ካብ ዘርኢ ዳዊት ምዃኑ ይነግረና እዩ ኣብ ማቴዎስ ቀዳማይ ምዕራፍ። ስለዚ እቲ ጨንፈር፣ ጻድቕ ጨንፈር ዘተንስኣለን መዓልታት ይመጻ ኣለዋ ምስ በለ፣ ንሱ ነጊሱ ክገዝእ ኪቐንዖ ድማ እዩ። ኣብታ ሃገር ከኣ ፍርድን ጽድቅን ከውጽእ እዩ ይብል እግዚኣብሔር። ጥቕሲ 6፣ ብዘመኑ ይሁዳ ክድሕን፣ እስራኤል ድማ ኣስተርሕዩ ክነብር እዩ። ዝስመየሉ ስም ከኣ እግዚኣብሔር ጻድቕ ወይ እግዚኣብሔር ጽድቅና ዝብል ክኸውን እዩ። የሱስ ክርስቶስ እግዚኣብሔር ጻድቕ ተባሂሉ ክጽዋዕ እዩ ኢሉ ብትንቢት ኣቐዲሙ ኤርምያስ ተዛሪቡ ኣሎ። ስለዚ እግዚኣብሔር ጻድቕ ተባሂሉ ከም ተጸውዐ የሱስ ክርስቶስ ከኣ ጻድቕ ተባሂሉ ተጸዊዑ ኣሎ። ምናልባት ንሕና እውን ጻድቃን ተባሂልና ንጽዋዕ እንዲና፣ ካልኦት እውን ጻድቃን ተባሂሎም ዝተጸውዑ ኣለዉ እንድዮም? ንሳቶም ከ ማዕረ ኣምላኽ ድዮም? ኣምላኽ ኢልና ዶ ክንጽውዖም ንኽእል ኢና ኢልና ክንሓትት ንኽእል ኢና። ግና ጽድቂ ናና ዋላ ጽድቂ መላእኽቲ፣ ጽድቂ ኩሎም ቅዱሳን ዝተቐበልዎ እምበር ናቶም ጽድቂ የብሎምን። የሱስ ክርስቶስ ግና ዝተቐበሎ ጽድቂ ይኮነን ዘለዎ፣ ብባህሪኡ እዩ ጻድቕ። እግዚኣብሔር ዝተቐበሎ ጽድቂ ይኮነን ዘለዎ፣ ብባህሪኡ እዩ ጻድቕ። ስለዚ ንሕና ዝተቐበልናዮ ጽድቂ ስለ ዘለና ኢና ጻድቃን ኮይንና እምበር ብተፈጥሮና ጻድቃን ኣይኮናን፣ ብባህሪና ጻድቃን ኣይኮናን። ብባህሪና እኳ ደቂ ቁጥዓ ኢና፣ ብባህሪና ደቂ መርገም ኢና። ግና እቲ ጻድቕ ዝኾነ ክርስቶስ ብመስዋእቱ ናቱ ገይሩ ናይ ሓጢኣትና ዋጋ ስለ ዝኸፈለ፣ እቲ ጽድቂ ኣምላኽ ንዓና ብየሱስ ክርስቶስ እዩ ተዋሂቡና። ዝተቐበልናዮ ጽድቂ እዩ ዘሎና። ነቲ ጥቓኹም ዘሎ ዝተቐበልካዮ ጽድቂ እዩ ዘሎካ። ናትካ ጽድቂ ይኮነን። ናትካ ጽድቂ ሲ ቃል ኣምላኽ ክነግር ከሎ ጽዩቕ ጨርቂ እዩ። ናትካ ጽድቂ፣ ናተይ ጽድቂ ጽዩቕ ጨርቂ እዩ። ጽድቂ ናተይ ኣይኮነን። ካብ ኣምላኽ ዝተቐበልክዎ ፍጹም ኣበርን ርኽሰትን ዘይብሉ ጽድቂ ግና ኣሎኒ። ብየሱስ ክርስቶስ ተቐበልክዎ ማለት። ስለዚ ብባህሪኡ እግዚኣብሔር ጻድቕ ከም ዝኾነ፣ ብባህሪኡ የሱስ ክርስቶስ ከኣ ጻድቕ እዩ። ጻድቕ ተባሂሉ ተጸዊዑ ኣሎ። በዚ ድማ ኣምላኽነት የሱስ ክርስቶስ ነረጋግጽ። እቲ ሳልሳይ፣ ከምቲ እግዚኣብሔር ጓሳ ኣባጊዕ ተባሂሉ ተሰምዩ ዘሎ፣ የሱስ ክርስቶስ ከኣ ጓሳ ኣባጊዕ ተባሂሉ ተጸዊዑ ኣሎ። ብማዕረ ኣብ መዝሙር ዳዊት ኩላና ንፈልጦ ምዕራፍ 23 ጥቕሲ 1 እግዚኣብሔር ጓሳየይ እዩ፣ ዝጎድለኒ የብለይን ኢሉ ዳዊት ተዛሪቡ ኣሎ። ኣብ መዝሙር ዳዊት 95 ብዛዕባ እግዚኣብሔር ጓሳ ኣባጊዕ ምዃኑ ኸኣ፣ ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ ምስ በለ፣ ኣብ ጥቕሲ 7፣ ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ ኢና ኢሉ እግዚኣብሔር ጓሳ ኣባጊዕ ምዃኑ ይነግር። ኣብ ሓድሽ ኪዳን ምስ መጻእና፣ ኣብ ወንጌል ዮሃንስ 10ይ ምዕራፍ፣ ጎይታናን መድሓኒናን የሱስ ክርስቶስ፣ ሕያዋይ ጓሳ ኣነ፣ ኣባጊዐይ እፈልጠን፣ እተን ኣባጊዐይ እውን ይፈልጣኒ እየን ኢሉ የሱስ ክርስቶስ ባዕሉ ጓሳ ኣባጊዕ ምዃኑ ይነግረና። ሓላዊ ህዝቡ ምዃኑ፣ እግዚኣብሔር ሓላዊ እስራኤል ከም ተባህለ፣ የሱስ ክርስቶስ ሓላዊ ህዝቡ ምዃኑ፣ ጓሳ ኣባጊዕ ከም ዝኾነ፣ በጅአን ዝሓልፍ ከም ዝኾነ ተዛሪቡ ኣሎ። ስለዚ ጓሳ ኣባጊዕ ተባሂሉ የሱስ ክርስቶስ፣ እግዚኣብሔር ከኣ ጓሳ ኣባጊዕ ማዕረ ዝጽውዕሉ ሽም ስለ ዘለዎም፣ የሱስ ክርስቶስ እግዚኣብሔር እዩ፣ የሱስ ክርስቶስ ኣምላኽ እዩ ኢልና ከነረጋግጽ ንኽእል ኢና። ራብዓይ፣ እግዚኣብሔር ንሱ ፈራዲ ኩላ ምድሪ ከም ዝኾነ ወይ ፈራዲ ኩላ ምድሪ ምዃኑ ከም እተነግረ፣ የሱስ ክርስቶስ ከኣ ፈራዲ ኩሉ ምዃኑ ተነጊሩ ብምህላው፣ በዚ ድማ ኣምላኽነት የሱስ ክርስቶስ ነረጋግጽ። ኣብርሃም፣ ኣቦና ኣብርሃም ስለ ሰዶም ከማልድ ከሎ፣ ንእግዚኣብሔር ፈራዲ ኩላ ምድሪ ኢኻ ኢሉ ጸዊዕዎ ኣሎ። ኣብ ዘፍጥረት ምዕራፍ 18 ጥቕሲ 25፣ ንጻድቕ ምስቲ ረሲእ ምቕታል፣ ከምዚ ዝበለ ነገር ምግባርሲ ካባኻ ይርሓቕ። እቲ ጻድቕ ከምቲ ረሲእ ክኸውን ካባኻ ይርሓቕ። እቲ ፈራዲ ኩሉ ምድርስ ፍትሒ ዶ ኣየውጽእን እዩ? ፈራዲ ኩላ ምድሪ እግዚኣብሔር ምዃኑ ኣብርሃም ኣብዚ ኣመት ሂቡና ኣሎ፣ ተኣሚኑ ኣሎ ኣብርሃም። ንስኻ ፈራዲ ኩላ ምድሪ ኢኻ። ኩላ ምድሪ ኣብ ትሕቲ ፍርድኻ እያ ዘላ። ስልጣን ዘሎካ ንስኻ ኢኻ። እንተ ደሊኻ ከተቕትል፣ እንተ ደሊኻ ከተሕዊ ትኽእል ኣምላኽ ንስኻ ኢኻ ኢሉ ኣብርሃም መስኪሩ ኣሎ። ከምኡ ኢላ ሃና እውን ክትጽሊ ከለኻ ከምኡ ኢላ ኣላ። ንሃብታማት ድኻታት ጥራይ ኢዶም ትገብሮም፣ ንመኻና ወላድ ትገብራ፣ ነታ ወላድ ተድክማ። ንስኻ እንተ ደሊኻ ናብ ሲኦል ትድርቢ፣ ካብ ሲኦል ተውጽእ፣ እንተ እንተደሊኻ ትቐትል፣ እንተደሊኻ ትሕዊ፣ ኩሉ ስልጣን ዘሎካ ንስኻ ኢኻ፣ ፈራዲ ኢኻ ኢላ ሃና እውን ኣብ ካልኣይ ምዕራፍ ቀዳማይ ሳሙኤል ተኣሚና ኣላ። እግዚኣብሔር ፈራዲ ኩላ ምድሪ እዩ። እግዚኣብሔር ፈራዲ እዩ። ኩሉ ኣብ ትሕቲ ፍርዱ እዩ። ኩሉ ኣብ ትሕቲ ግዝኣቱ እዩ። ኩሉ ኣብ ትሕቲ ስልጣን እዩ። ኣብ ትሕቲ ስልጣን እግዚኣብሔር እዩ። ቃል ኣምላኽ ክነግረና ከሎ ብዛዕባ የሱስ ክርስቶስ ድማ ፈራዲ ኩላ ዓለም ምዃኑ፣ ፈራዲ ኩላ ምድሪ ምዃኑ ኸዓ ነጊሩና ኣሎ። ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፎ መልእኽቱ ኣብ ካልኣይ ጢሞቴዎስ ምዕራፍ 4 ኣብ ጥቕሲ 1ን ኣብ ጥቕሲ 8ን የሱስ ክርስቶስ ፈራዲ ኩሉ ምዃኑ ኣብኡ ገሊጹልና ኣሎ። ከምዚ ክብል፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ፣ ንህያዋንን ምዉታንን ዝፈርድ ሓደ ንሱ ጎይታ የሱስ ምዃኑ ኣብዚ ሃዋርያ ጳውሎስ ተኣሚኑ ኣሎ። ቀጺሉ ኣብ ጥቕሲ 8 ደጊምሲ ኢሉ ክዛረብ ከሎ ብዛዕባ ርእሱ ሃዋርያ ጳውሎስ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩሎም ድማ እምበር ንኣይ ጥራይ ኣይኮነን ኢሉ ኣብ መወዳእታ ኣብ ዝፋን ፍርዲ ተቐሚጡ ዝፈርድ የሱስ ክርስቶስ ጎይታና ምዃኑ ይነግረና። ናይ ዓስቢ ፍርዲ ክፈርድ ከሎ ንኹሎም ኣመንቲ ኣብ ቅድሚ ዝፋን ፍርዱ ቀሪቦም ኣኽሊል ከም ዝቕበሉ፣ ዓስቢ ከም ዝቕበሉ ነጊሩ ኣሎ። ነቶም ዘይተቐበልዎ ብስሙ ንዘይኣመኑ ኸዓ ዝፈርዶምን ዝኹንኖምን ዝኹንን ንሱ ምዃኑ ተዛሪብዋ ኣሎ ኣብ ሮሜ 8ይ ምዕራፍ። እቲ ዝኹንን ከመን እዩ? ክርስቶስ የሱስ እቲ ዝሞተ፣ እረ ካብ ምዉታት እኳ ዝተንሰ፣ ኣብ የማን ኣምላኽ ኮይኑ ኸዓ ምእንታና ዝልምን ዘሎ ኢሉ። ዝኹንን ፍርዲ ብኢዱ ዝኾነ፣ ኣብ ስልጣን ኣብ ኢዱ ዝኾነ፣ ፈሪዱ ንሲኦል ክሰድድ፣ ፈሪዱ ናብ መንግስቲ ኣምላኽ ክእቱ ዝኽእል ህያው ዝኾነ ስልጣን ዘለዎ ወዲ ኣምላኽ የሱስ ክርስቶስ ምዃኑ ቃል ኣምላኽ ይነግረና። እግዚኣብሔር ፈራዲ እዩ፣ የሱስ ክርስቶስ ከኣ ፈራዲ እዩ። ስለዚ ኣብቲ መወዳእታ መደምደምታ ክንበጽሕ ከለና እግዚኣብሔር ፈራዲ ካብ ኮነ፣ የሱስ ክርስቶስ ከኣ ፈራዲ ኩላ ምድሪ ካብ ኮነ፣ ከምቲ እግዚኣብሔር ኣምላኽ ህያው ዘለኣለማዊ ዝኾነ የሱስ ክርስቶስ ከኣ ኣምላኽ እዩ፣ ህያውን ዘለኣለማውን እዩ ኢልና ክንምስክር ንኽእል ኢና። እዚ ኸኣ የረጋግጸልና። ሓምሻይ እንሪኦ እግዚኣብሔር ቀዳማይን ዳሕራይን ኣልፋን ኦሜጋን ከም እተባህለ የሱስ ክርስቶስ ከኣ ቀዳማይን ዳሕራይን ኣልፋን ኦሜጋን ተባሂሉ ተጸዊዑ ኣሎ። ማዕረ ዝኾነ ማዕርግ፣ ማዕረ ዝኾነ ስም ክወሃቦ ከሎ ኢና ንርኢ። እዚ ኣልፋን ኦሜጋን መጀመርታን መወዳእታን ተባሂሉ እግዚኣብሔር ኣቦ ከም ተጸውዐ ኣብ ኢሳይያስ ምዕራፍ 44 ጥቕሲ 6 ከምዚ ይብለና፣ እግዚኣብሔር ንጉስ እስራኤል ተበጃዊኡን እግዚኣብሔር ጎይታ ሰራዊት ከምዚ ይብል፣ ቀዳማይን ዳሕራይን ኣነ፣ ብጀካይ ኣምላኽ የልቦን። ቀዳማይ ኣነ፣ ዳሕረዋይ ከኣ ኣነ። ብጣዕሚ ዘገርም፣ እቲ ቋንቋ ምድሪ ጸቢብ ስለ ዝኾነ፣ እቲ ቋንቋ ምድሪ ንዘለኣለማውነት እግዚኣብሔር ክገልጾ ብፍጹም ኣይክእልን እዩ። እግዚኣብሔር ቀዳማይ፣ ንዓና እዩ ቀዳማይ ዘሎና። ንሕና ኢና ቀዳማይ ንብል። ኣብ ቋንቋ እግዚኣብሔር ግን ቀዳማይ ዝበሃል የለን። እግዚኣብሔር ቀዳማይ መጀመርታ ዝበሃል የብሉን። ካብ ዘለኣለም፣ ካብ ርሑቕ ዘለኣለም ኣቑርና ሓንቲ ኣብዚኣ ካብ ዘይንብላ፣ እግዚኣብሔር መወዳእታ ካብ ዘይብሉ ዘለኣለም ካብ መጀመርታ ዝነበረ እዩ። እግዚኣብሔር ከኣ ንዘለኣለም መወዳእታ ንዘይብሉ ቀዳማይን ዳሕራይን ክብል ከሎ በቲ ቋንቋ ምድሪ እዩ። ንዓና ብዝርድኣና እዩ እምበር እግዚኣብሔር ቀዳማይ ዝበሃል ነጥቢ መጀመርታ የብሉን፣ ነጥቢ መወዳእታ የብሉን። እግዚኣብሔር ካብ ርሑቕ ዘለኣለም ነጥቢ መጀመርታ ካብ ዘይብሉ፣ ንዘለኣለም ከኣ ነጥቢ መወዳእታ ካብ ዘይብሉ እግዚኣብሔር ህያው እዩ። ቀዳማይን ዳሕራይን ኣልፋን ኦሜጋን እዩ እግዚኣብሔር ኢሉ ይነግረና። ኣብ ኢሳይያስ ምዕራፍ 48 ጥቕሲ 12 እውን፣ ኣታ ያዕቆብ ንስኻ እውን ዝጸዋዕኩኻ እስራኤል ስምዓኒ፣ ንሱ ኣነ፣ ቀዳማይ ኣነ፣ ዳሕረዋይ ከኣ ኣነ ኢሉ ቀዳማይን ዳሕረዋይን ዘላለማዊ ኣምላኽ ምዃኑ ኣብኡ ይምስክር። ከምቲ እግዚኣብሔር ዘላለማዊ ኣምላኽ ወይ ቀዳማይን ዳሕራይን ኣልፋን ኦሜጋን ተባሂሉ እተጸውዐ የሱስ ክርስቶስ ከኣ ኣብ ራእይ ዮሃንስ ምዕራፍ 1 ኣብ ጥቕሲ 8ን ኣብ ጥቕሲ 17ን ክንርኢ ከለና ናይ እግዚኣብሔር ቀዳማይን ዳሕራይን ምስ ነገረ ኣብቲ መወዳእታ ምዕራፍ ኣብ ጥቕሲ 18 ቀዳማይ ምዕራፍ ክንከይድ ከለና ኸዓ ማዕረ የሱስ ክርስቶስ ቀዳማይን ዳሕረዋይን ምዃኑ ይነግር። ከምዚ ይብል፣ "ኣልፋን ኦሜጋን ኣነ" ይብል፣ "እቲ ዘሎን ዝነበረን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ።" እግዚኣብሔር መጀመርታን መወዳእታን ኣልፋን ኦሜጋን እዩ ምስ በለ ኣብ ታሕቲ ምስ ወረድና ኣብ ጥቕሲ 17ን 18ን ምስ ረኤኽዎ ድማ ይብል ዮሃንስ፣ ከም ምዉት ኮይነ ኣብ ኣእጋሩ ወደቕኩ። ንሱ የማናይ ኢዱ ኣንበረለይ ከምዚ እናበለ፣ "ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራህ፣ ሞይተ እውን ነበርኩ፣ እንሆ ኸዓ ንዘለኣለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ" ኢሉ የሱስ ክርስቶስ ባዕሉ ቀዳማይን ዳሕራይን ምዃኑ ንዮሃንስ ነጊርዎ ንርኢ። ኣብ ምዕራፍ 22 ራእይ ዮሃንስ ምስ ከድና ጥቕሲ 13 ኸዓ ጎይታ የሱስ ኣልፋን ኦሜጋን ቀዳማይን ዳሕረዋይን መጀመርታን መወዳእታን ኣነ ኢሉ የሱስ ክርስቶስ ባዕሉ ተኣሚኑ ኣሎ። ብዛዕባ ናይ የሱስ ክርስቶስ መጀመርታ ብዙሕ ዝበሃል ነገራት ኣሎ እዩ። እቲ ናይ እግዚኣብሔር መጀመርታ ብዙሕ ዝሕተት እኳ ይሃልዎ እምበር፣ ከምቲ ናይ የሱስ ክርስቶስ መጀመርታ ኣለዎን የብሉን ዝብል ግን ኣየተሓትትን እዩ ናይ እግዚኣብሔር ኣቦ። ናይ ወዲ ናይ የሱስ ክርስቶስ ግና መጀመርታ ከም ዘለዎ ገይሮም ዝዛረቡ ብዙሓት እዮም። ብዙሓት ዝምህርዎ እውን ኣለዉ። ናይ የሱስ ክርስቶስ ዘለኣለማውነት ዝኽሕዱ፣ ካብ ዘለኣለም ወዲ ኣምላኽ ነይሩ ከም ዝነበረ ዝኽሕዱ ኣለዉ። የሱስ ክርስቶስ መዓስ እዩ ወዲ ኣምላኽ ዝኾነ? መዓስ እዩ ወዲ ኣምላኽ ዝኾነ ዝብል ሕቶ፣ እቲ ሞኖጌነስ፣ ሓደ ውሉድ ኣምላኽ ዝብል ቃል ኣብ ብዙሕ ሕቶ ይመጽእ እዩ። ገሊኦም ናይ የሱስ ክርስቶስ ውልድነት፣ ወልደ እግዚኣብሔር ወይ ወዲ ኣምላኽ ዝኾነሉ ካብ ማርያም ድንግል ምስ ተወልደ ኢሎም ዝምጉቱ ኣለዉ። ዝምጉትሉ ድማ ኣብ ማቴዎስ ምዕራፍ 1 ብዛዕባ ልደት የሱስ ክርስቶስ ንዮሴፍ እቲ መልኣኽ ክዛረቦ ከሎ፣ "እቲ ሕጽትኻ ጠኒሳቶ ዘላ ህፃን ካብ ኣምላኽ እዩ፣ ካብ መንፈስ ቅዱስ እዩ። ንሱ ምስ ተወልደ ኸዓ ወዲ እቲ ልዑል ኣምላኽ ክበሃል እዩ" ዝብል ጽሑፍ ስለ ዘሎ፣ ወዲ ኣምላኽ ዝኾነ ካብታ ሰዓት እቲኣ እያ ኢሎም ይምጉቱ እዮም እቶም ዝምጉቱ። መጽሓፍ ቅዱስ ክንሪኦ ክንምርምሮ ከለና ግና ናይ የሱስ ክርስቶስ ወዲ ኣምላኽ ምዃን መጀመርትኡ ኣብ ቤትልሔም ናይ ይሁዳ ኣይኮነን። የሱስ ክርስቶስ ካብ ዘለኣለም ወልዲ እግዚኣብሔር ኮይኑ ከም ዝነበረ እዩ መጽሓፍ ቅዱስ ዝነግረና። መጀመርታ ካብ ዘይብሉ እዩ ወዲ እግዚኣብሔር። የሱስ ክርስቶስ ወዲ ኣምላኽ ዝኾነስ ኣብ ሓደ ግዜ፣ ኣብ ሓደ ነቑጣ ግዜ ዝተጀመረ ነገር ኣይኮነን። ካብ ዘለኣለም ወዲ ኣምላኽ ኮይኑ ዝነበረ፣ ክመጽእ ከሎ ካብ ድንግል ማርያም ክውለድ ከሎ ወዲ ኣምላኽ ዝኾነ፣ ክነብር ከሎ 33 ፈረቓን ዓመት ኣብዛ ምድሪ እዚኣ ክመላለስ ከሎ፣ ኣብ ገሊላ ክመላለስ ከሎ ወልዲ እግዚኣብሔር ዝነበረ፣ ክመውት ክትንስእ ከሎ ወዲ እግዚኣብሔር፣ ክዓርግ ንሰማይ ከሎ ኸዓ ወዲ እግዚኣብሔር ከም ዝነበረ እዩ ቃል ኣምላኽ ዝነግረና። ካብ ዘለኣለም ወልዲ እግዚኣብሔር ክሳዕ ዘለኣለም ወዲ ኣምላኽ ምዃኑ እዩ እቲ ቃል ኣምላኽ ዝነግረና። ኣብ ወንጌል ዮሃንስ ምዕራፍ 4፣ ቀዳማይ ዮሃንስ ምዕራፍ 4 ካብ ጥቕሲ 9 ጀሚርና ከነንብብ ከለና ናይ የሱስ ክርስቶስ ዘለኣለማዊ ወዲ ከም ዝኾነ፣ ዘለኣለማዊ ወዲ፣ እስኪ ኩላና ዘለኣለማዊ ወዲ ንበል። ዘለኣለማዊ ወዲ ክብል ከሎ ካብ ዘለኣለም፣ ካብ መጀመርያ እቲ ስሉስ ኣምላኽ ኣብ ወዲ መንፈስ ቅዱስ እዩ ነይሩ። ካብ መጀመርያ እቲ ብግሁድ ንዓና እተገልጸ ኣብ ሓድሽ ኪዳን እዩ። ቅድሚ ሓድሽ ኪዳን ብስላሴ ኣይተገልጸን። ኣብ ዝሓለፈ ዘቲናሉ ነርና። እግዚኣብሔር ካብ ሓደ ንላዕሊ ድሩብ ነገር ከም ዝኾነ ይንገር ነይሩ እዩ። ኤሎሂም እዩ ነይሩ። እቲ ሓደ ኣምላኽ ካብ ሓደ ንላዕሊ ምዃኑ ይንገር ነይሩ እዩ። ግና ስሉስ ኣምላኽ ኮይኑ፣ ኣብ፣ ወዲ፣ መንፈስ ቅዱስ ኮይኑ፣ ጉሁድ ኮይኑ፣ እቲ ኣብ ደቂ ኣዳም ንዘመናት ዘይተገልጸ ምስጢር፣ ከምቲ ጳውሎስ ዝበሎ ማለት እዩ፣ ኣብ ዳሕራይ ዘመን፣ ኣብ ዘመን ጸጋ ግና ንባሮቱ ሃዋርያትን ነቢያትን ዝቐልዓሎም፣ ዝገለጸሎም፣ ኣብ ሓድሽ ኪዳን ካብቲ ኣብ ብሉይ ኪዳን ዘይተገልጸ ኣብ ሓድሽ ኪዳን ዝተገልጸ ስላሴ እዩ። ስሉስ ኣምላኽ ከም ዝኾነ፣ ኣብ ከም ዘሎ፣ ወዲ ከም ዘሎ፣ መንፈስ ቅዱስ ከም ዘሎ ዝተገልጸ ኣብ ሓድሽ ኪዳን ንሰባት ቁልዕ ኮይኑ ተራእይዎም። ካብ ዘለኣለም ግን ስሉስ ኣምላኽ እዩ ነይሩ። ካብ ዘለኣለም ኣብ ነይሩ፣ ካብ ዘለኣለም ወዲ ነይሩ፣ ካብ ዘለኣለም መንፈስ ቅዱስ ነይሩ። ኣብ ብዘይ ወልድ የለን፣ ወዲ ኸኣ ብዘይ ኣብ የለን፣ መንፈስ ቅዱስ ከኣ ብዘይ ኣቦን ብዘይ ወድን የለን። ህላውነት ኣብ ብየሱስ ክርስቶስ ይውሰን እዩ። ህላውነት ወልዲ ብመንፈስ ቅዱስ ይውሰን እዩ። ህላውነት ወዲ ብእግዚኣብሔር ኣቦ ይውሰን እዩ። ሰለስተ ሓደ ዝኾነ ኣምላኽ፣ ስሉስ ኣምላኽ ከም ዝኾነ እዩ እቲ ቃል ኣምላኽ ብሩህ ገይሩ ዝነግረና። ስለዚ ወዲ ኣምላኽ የሱስ ክርስቶስ እቲ ሞኖጌነስ፣ ሓደ ወዱ እናበለ እዩ ዝነግረና። ሓደ ወዱ። ውሉድ ኣለዎ እዮም። ውልድነት ኣሎ እዩ፣ ካልእ ውልድነት። ንሕና ውሉድ ኣምላኽ ኢና፣ ሞኖጌነስ ግን ኣይኮናን፣ ሓደ ውሉድ ግን ኣይኮናን። ኣብ ሕቑፊ ኣቦ ዝነበርና ኣይኮናን። መሰል ውልድነት ኢና ረኺብና። ውሉድ ኣምላኽ ክንብል ከለና ናህና ውልድነትን ናይ የሱስ ክርስቶስ ወዲ ኣምላኽ ክብል ከሎ ፍልልይ ኣለዎ። ወዲ ኣምላኽ ክብል ከሎ ኣምላኽ እዩ ዝብል ዘሎ ብዛዕባ የሱስ ክርስቶስ። ስለዚ ኣብ መልእኽቲ ዮሃንስ፣ ቀዳማይ መልእኽቲ 4ይ ምዕራፍ ካብ ጥቕሲ 9 ከምዚ ይብል፣ ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ። ስለዚ ቅድሚ ምልኣኹ ናብ ዓለም የሱስ ክርስቶስ ወዲ ኣምላኽ እዩ ነይሩ። ነቲ ሓደ ወዱ፣ ልክዕ ከምቲ ኣብ መንጎ ኣብርሃምን ኣብ መንጎ ይስሐቅን ዘሎ፣ ይስሐቅ ሓደ ወዲ ኣብርሃም እዩ ዝበሃል። ምሳሌ ኮይኑ እዩ ዝግለጽ ናይ ኣብርሃምን ናይ ይስሐቅን፣ ከምቲ ናይ ኣቦን ናይ ወድን ማለት እዩ። ነቲ ሓደ ወዱ ናብ መን ልኢኽዎ? ናብ ዓለም ልኢኽዎ። ስለዚ የሱስ ክርስቶስ ውልድነት፣ ውሉድ ኣምላኽ ካብ ሓድሽ ኪዳን ካብ ማቴዎስ እዩ ጀሚሩ ክንብል ኣይንኽእልን ኢና። ዮሃንስ ክነግር ከሎ እንታይ ይብል ኣሎ? ናብ ዓለም ዝለኣኾስ ነቲ ሓደ ወዱ እዩ ልኢኽዎ። ስለዚ ቅድሚ ኣብ ኢየሩሳሌም፣ ኣብ ቤትልሔም ይሁዳ የሱስ ክርስቶስ ምውላዱ ኣቐዲሙ ካብ ዘለኣለም ዘለኣለማዊ ወዲ እግዚኣብሔር እዩ ነይሩ፣ እቲ ቃል ኣምላኽ ከም ዝነግረና። ስለዚ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንኣና በዚ ገለጸልና፣ ተገልጸትልና። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚያ ኢሉ ይነግረና። ኣብ ካልእ ክፍልታት እውን ነዚ ተኸቲልና ባዕልና ከነጽንዖ ንኽእል ኢና። ኣብ መጽሓፍ ቅዱስ ኣብ ሕቑፊ እግዚኣብሔር ዝነበረ፣ ኣብ ሕቑፊ ኣቦ ዝነበረ ከም ዘግሃዶ እናነገረ ካብ ዘለኣለም ጀሚሩ የሱስ ክርስቶስ ወዲ ኣምላኽ ከም ዝነበረ ኢና ንርኢ። እንታይ ዝብል ነገር ክትሰምዑ ትኽእሉ ኢኹም? እቶም ኮቨነንሻል ወይ ኮቨነንት፣ ናይ ኪዳን ትምህርቲ ዝምህሩ እንታይ ክብሉ ክእሉ እዮም? ኣብ ሓደ ግዜ ኣምላኽ ምስ የሱስ ክርስቶስ ተዘራሪቡ ብኺዳን ወዲ ኣምላኽ ክኸውን ተሰማሚዖም ዝብል ትምህርቲ ክንሰምዕ ንኽእል ኢና። መረጋግጺ ግን የብሉን። መጀመርያ ኣነ እውን መሲሉኒ ተኸቲለዮ ነይረ። እንተመርመርክዎ ግና ብኺዳን ኣበየናይ ግዜ ከም ዝኾነ ከተረጋግጾ ዘይከኣል መትሓዚ ዘይብሉ ኮይኑ ስለ ዝረኸብክዎ፣ ካብ ዘለኣለም ጀሚሩ ንሕና ካብ ዘይንፈልጦ፣ ከነቑሮ ካብ ዘይንኽእል፣ ኣምላኽ ኤግዚስት ካብ ዝገበረሉ እዋን ኣትሒዙ የሱስ ክርስቶስ ምስ ኣምላኽ ከም ዝነበረ፣ ወዲ ኣምላኽ ተባሂሉ ኸኣ ከም ዝነበረ ካብቲ ቃል ኣምላኽ ከነረጋግጽ ንኽእል ኢና። ስለዚ የሱስ ክርስቶስ እቲ ሓደ ወዱ፣ ኣልፋን ኦሜጋን፣ መጀመርታን መወዳእታን ዝኾነ፣ ከምቲ ኣምላኽ መጀመርታን መወዳእታን ኣልፋን ኦሜጋን ዝኾነ፣ የሱስ ክርስቶስ ከኣ መጀመርታ ካብ ዘይብሉ፣ ካብ ዘለኣለም፣ ካብ ርሑቕ ዘለኣለም ዝነበረ፣ ንዘለኣለም ከኣ መወዳእታ ኣብ ዘይብሉ ዝነብር ስለ ዝኾነ፣ የሱስ ክርስቶስ ኣዳዕዲዕና እንታይ ንብል? ኣምላኽ እዩ ንብል። የሱስ ክርስቶስ ኣምላኽ እዩ። እስኪ ኩላና ብሓንሳእ ንበል፣ የሱስ ክርስቶስ ኣምላኽ እዩ። የሱስ ክርስቶስ ፍጡር ኣይኮነን። የሱስ ክርስቶስ ሰብ ኣይኮነን፣ ወይ ፍጹም ሰብን ፍጹም ኣምላኽን እዩ ኢና ንብል። እቲ ሻድሻይ መረጋገጺ ዝኾነና እግዚኣብሔር ብርሃን እዩ ከም እተባህለ፣ የሱስ ክርስቶስ ድማ ብርሃን እዩ ተባሂሉ ተነጊሩ ኣሎ። እግዚኣብሔር ብርሃን ምዃኑ ኣብ መጽሓፍ ቅዱስ ኣብ ብሉይ ኪዳንን ኣብ ሓድሽ ኪዳንን ተነጊሩና ኣሎ። ኣብ መዝሙር ዳዊት 27 ጥቕሲ 1 "እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ?" ኢሉ ሓይሊ ህይወት ንሱ ምዃኑ፣ ብርሃን ንሱ ምዃኑ፣ ምድሓን ንሱ ምዃኑ እግዚኣብሔር ይምስክር። ያዕቆብ ከኣ ክነግረና ከሎ ኣብ ቀዳማይ ምዕራፍ እግዚኣብሔር ብርሃን ምዃኑ ከምዚ ገይሩ ገሊጽዎ ኣሎ። "ጽቡቕ ውህበትን ምሉእ ውህበትን ካብ ላዕሊ እዩ።" ካብ ላዕሊ እዩ ክብል ከሎ ስቕ ኢሉ ካብ ላዕሊ ማለት ኣይኮን፣ ካብ ኣምላኽ እዩ ማለት። ጽቡቕ ውህበት፣ ምሉእ ውህበት ካብ መን እዩ? ካብ ኣምላኽ እዩ። ካብ ኣምላኽ እዩ። እዚ ካብ ላዕሊ ዝብል ቃል ኣብ ወንጌል ዮሃንስ ምዕራፍ 3 ካብ ላዕሊ እንተዘይተወለድካ ይብል። ካብ ላዕሊ ማለት እንታይ ማለት እዩ? ካብ ኣምላኽ እንተዘይተወለድካ። ስለዚ ካብ ላዕሊ እዩ ጽቡቕ ውህበት ዝመጽእ፣ ምሉእ ውህበት ዝመጽእ ካብ ኣምላኽ እዩ። ሽዑ ነቲ ካብ ላዕሊ ኢልዎ ዘሎ ነቲ ኣምላኽ ክነግር ከሎ ያዕቆብ እንታይ ኢልዎ? ከምዚ ኢሉ ወይስ እንታይ ኢልዎ? ካብ ላዕሊ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኢሚዩተብል ዝኾነ ዘይልወጥ ኣምላኽ ኢሉ ነጊርዎ ኣሎ። እቲ ባህርያት ኣምላኽ ኣብዚ ንሪኦ ኢና። ኣብ መወዳእታ ኸ ኣቦ ብርሃናት እዩ ዝወርድ ኢሉ። እቲ ጽቡቕ ውህበት ካብ ኣቦ ብርሃናት እዩ ዝወርድ ኢሉ። እግዚኣብሔር ብርሃን ጥራይ ዘይኮነስ ምንጪ ብርሃን፣ እቲ ቀንዲ ብርሃን ከም ዝኾነ። ንሕና ብርሃን ዓለም ኢኹም ተባሂልና ተጸዊዕና ኣለና፣ ኣይኮነን ድዩ? ንሕና ብርሃን ዓለም ከም ዝኾንና እግዚኣብሔር ከኣ ብርሃን ዓለም እዩ። እሞ ንሕና ከኣ ከም እግዚኣብሔር ኢና ማለት ድዩ? ኣይኮነን። እግዚኣብሔር ብባህሪኡ እዩ ብርሃን። እግዚኣብሔር ብባህሪኡ ብመሰረቱ ባይ ኔቸር ብርሃን እዩ። ኣብቲ ዳሕራይ ዝመጽእ መንግስቲ ከመይ ከም ትኾነት ክነግረና ከሎ ጸሓይ የላን፣ ኤሌክትሪክ መብራህቲ የለን፣ ወርሒ የላን፣ ከዋኽብቲ የለውን። ብርሃን ግን ኣለዋ። ብርሃና ኸኣ እግዚኣብሔር እዩ ዝብለና። ኣብ ብርሃን እግዚኣብሔር ኢና ክንነብር። ብርሃና የሱስ ክርስቶስ እዩ እውን ኢሉና ኣሎ። የሱስ ክርስቶስ ብርሃን እዩ። ስለዚ እግዚኣብሔር ብርሃን ከም ተባህለ የሱስ ክርስቶስ ከኣ ብርሃን ተባሂሉ ተጸዊዑ ኣሎ። ኣብ ኢሳይያስ ምዕራፍ 60 እግዚኣብሔር ብርሃን ምዃኑ ተነጊሩ ኣሎ። እግዚኣብሔር ዘለኣለማዊ ብርሃንኪ ክኾነልኪ እዩ። መዓልታት ሓዘንኪ ከኣ ክውድኣ እየን። እሞ ድሕርዚ ጸሓይ ኣይክትዓርበክን እያ፣ ወርሒ እውን ኣይክትጎድልን እያ። እግዚኣብሔር ብርሃንኪ እዩ። እንደገና ሚክያስ ከኣ ምዕራፍ 7 ጥቕሲ 8፣ "ኣቲ ጸላኢተይ፣ እንተ ወደቕኩ ክትንስኤ፣ ኣብ ጸልማት እንተ ተቐመጥኩ እግዚኣብሔር ብርሃነይ እዩ እሞ ብኣይ ኣይትተሓጎሲ" ኢሉ። እግዚኣብሔር ብርሃን እዩ። ኣብ እግዚኣብሔር ዝነብሩ ኣብ ብርሃን እዮም ዝነብሩ። ምስ እግዚኣብሔር ዝመላለሱ ኣብ ብርሃን እዮም ዝመላለሱ። ምስ እግዚኣብሔር ዝነብሩ ብርሃን ስለ ዝኾነ ንሱ ንሳቶም ከኣ ብርሃናት ይኾኑ። ብርሃን እግዚኣብሔር የብርሃሎም፣ ብብርሃን እግዚኣብሔር ይመላለሱ፣ ብርሃን ዓለም ከኣ ይኾኑ። እግዚኣብሔር ብርሃን እዩ። ኣብ መልእኽቱ ከኣ ዮሃንስ ኣዳዕዲዑ ምዕራፍ 1 ጥቕሲ 5 እግዚኣብሔር ብርሃን ምዃኑ ኣብኡ ከኣ ሓንቲ እኳ ጸልማት ከም ዘይብሉ እታ ካብኡ ዝሰማዕናያ ንኣኻትኩም እውን ንነግራ ዘሎና መልእኽቲ እዚኣ እያ። ዮሃንስ ሰሚዕና ንነግረኩም ዘሎና መልእኽቲ ብርሃን እዩ እግዚኣብሔር ዝብል እዩ። ብርሃን እዩ እግዚኣብሔር። ደቂ መዛሙርቲ ሃዋርያት ዝሰምዕዎ ቃል እግዚኣብሔር ብርሃን እዩ ዝብል። ንሰብኮ ዘለና ስብከትናስ እግዚኣብሔር ብርሃን እዩ ዝብል እዩ ስብከትና ኢሎም ሃዋርያት ማለት እዩ። ክብሪ ንእግዚኣብሔር ይኹን። ከምቲ እግዚኣብሔር፣ ከምቲ ክንገልጾ ዝጸናሕና ብርሃን ዝኾነ የሱስ ክርስቶስ ከኣ ብርሃን እዩ። ባዕሉ የሱስ ክርስቶስ ተዛሪቡ ኣሎ። ነቢያት ከኣ ንሱ ክመጽእ ከሎ ብርሃን ኮይኑ ናብ ዓለም ከም ዝመጽእ ነቢያት ተነብዮም ኣለዉ። ኣብ ኢሳይያስ ምዕራፍ 9 እቲ ኣብ ጸልማት ዝመላለስ ህዝቢ ዓቢ ብርሃን ረኣየ፣ ነቶም ኣብ ምድሪ ድነ ሞት ዝነብሩ እውን ብርሃን ናብርሃሎም ኢሉ። የሱስ ክርስቶስ ክመጽእ ከሎ ኣብ ዓለም ኣብዛ ጸልማት እተጨንቕ ዝኾነት ዓለም ብርሃን ኮይኑ እዩ። ከም ዝቐድድ ብርሃን፣ ጸልማት ከም ዝቐድድ ብርሃን ኮይኑ እዩ የሱስ ክርስቶስ ተገሊጹ። ኢሳያስ እዩ ከምኡ ኢሉ ቅድሚ 600 ዓመት፣ ቅድሚ 500 ዓመት እቲ ዝመጽእ ናብ ዓለም የሱስ ክርስቶስ ብርሃን ከም ዝኾነ እተዛረበ። ኣብ ወንጌል ዮሃንስ ምዕራፍ 1 ጥቕሲ 5፣ ብርሃን እውን ኣብ ጸልማት የብርህ ኢሉ ብዛዕባ የሱስ ክርስቶስ። ጸልማት ግና ኣይሓዞን። ኣብ ጥቕሲ 9፣ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ብርሃን ሓቂ። ጸልማት ድንቁርና እዩ። ጸልማት ጥፍኣት እዩ። ጸልማት ዑረት እዩ። ብርሃን ግን ጥበብ እዩ። ብርሃን ፍልጠት ኣለዎ። ብርሃን ግና ህይወት እዩ። የሱስ ክርስቶስ ብርሃን እዩ። ኣነ ኢሉ ጎይታና የሱስ ክርስቶስ ኣብ 8ይ ምዕራፍ ወንጌል ዮሃንስ፣ ሽዑ የሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም። የሱስ ባዕሉ ኣነ ብርሃን ዓለም እየ፣ ዝረኽበኒ ኸዓ ብርሃን ይረክብ። ኣብ ምዕራፍ 9 እንደገና ደጊሙ ወንጌል ዮሃንስ ጥቕሲ 5፣ ኣነ ኣብ ዓለም ከለኹ ብርሃን ዓለም እየ ኢሉ መለሰሎም ይብለና። ኣብ ምዕራፍ 12 ወንጌል ዮሃንስ ጥቕሲ 46፣ እቲ ብኣይ ዝኣምን ዘበለ ኣብ ጸልማት ምእንቲ ኸይነብር ኣነ ብርሃን ኮይነ ናብ ዓለም መጽየ ኣለኹ ኢሉ የሱስ ክርስቶስ ጎይታና ብርሃን ዓለም ምዃኑ ነጊሩ ኣሎ። እግዚኣብሔር ብርሃን እዩ። የሱስ ክርስቶስ ከዓ ብርሃን እዩ። እግዚኣብሔር ብርሃን ኮይኑ የሱስ ክርስቶስ ከዓ ብባህሪኡ ብርሃን ስለ ዝኾነ የሱስ ክርስቶስ ኣምላኽ እዩ። የሱስ ክርስቶስ ኣምላኽ እዩ። መርትዖታት ኢና ንቕርብ ዘለና። ኣስተብሂልኩም እንተሊኹም ኣምላኽነት የሱስ ክርስቶስ ዝገልጽ መርትዖታት፣ እቶም ኣምላኽነቱ ዝኽሕዱስ ኣፎም ዝሕዙሉ መርትዖታት፣ ዘይዛረብሉ ደምዳሚ ዝኾነ ቃል፣ ብድሕሪኡስ ቃል ከይመልሱ ዝገብር ባዕሉ መጽሓፍ ቅዱስ ዝብሎ ኢና ንርኢ ዘለና። ኣምላኽነት የሱስ ክርስቶስ ዝኽሕዱ፣ መጽሓፍ ቅዱስ ኣምላኽነት የሱስ ክርስቶስ ስለ ዘይነግር ኣይኮነን። ፈትዮም ንኽሕደት ርእሶም ስለ ዝሃቡ ጥራይ ከም ዝኾነ ኢና ንረጋግጽ። ብቕንዕና መጽሓፍ ቅዱስ ዝመርመሮ ኣምላኽነት የሱስ ክርስቶስ ኣይስሕቶን እዩ። ኣምላኽነት የሱስ ክርስቶስ ከም መዓልቲ፣ ከም ፀሓይ ደሚቓ ትበርሃሉ መዓልቲ ብብሩህ እዩ ኣብ መጽሓፍ ቅዱስ ብግሉጽ እዩ ተነጊሩ ዘሎ። ኣምላኽነት የሱስ ክርስቶስ ዝቕበሉ ናይ ዘላለም ህይወት ክትህልዎም እያ። ጉይትነት የሱስ ክርስቶስ ዝቕበሉ ናይ ዘላለም ህይወት ክትህልዎም እያ። ኣምላኽነት የሱስ ክርስቶስ ዝኽሕዱ ግና ኣብ ፍርዲ እዮም። ሻብዓይ ኣምላኽነት የሱስ ክርስቶስ ዘረጋግጸልና ስም ተዋህበ ኸዓ እግዚኣብሔር ጎይታ ሰንበት እዩ። እግዚኣብሔር ጎይታ ሰንበት እዩ ተባሂሉ ኣሎ። የሱስ ክርስቶስ ከዓ ብመንጽሩ ጎይታ ሰንበት ተባሂሉ ተጸዊዑ ኣሎ። እግዚኣብሔር ካብ መጀመርያ ኣትሒዙ ክፈጥር ከሎ ኩሉ እተፈጥረ እግዚኣብሔር ፈጢርዎ ክንብል ከለና የሱስ ክርስቶስ ከዓ ፈጣርነቱ ረጋጊጽና ኣለና። ኣብ ወንጌል ዮሃንስ ምዕራፍ 1 እቲ ቃል ካብ መጀመርታ ነበረ፣ እቲ ቃል እውን ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ካብቲ ዝኾነ ዘበለ ኩሉ ብዘይ ብኡ ዝኾነ የልቦን ስለ ዝበለ ፈጣርነት የሱስ ክርስቶስ ኣረጋጊጽና ኣለውና። ኣብ ዝሓለፈ እግዚኣብሔር ክፈጥር ከሎ ካብ መጀመርያ ኣትሒዙ እናፈጠረ በብመዓልቱ ክኸይድ ከሎ ኣብ መወዳእታ ኣብታ ሻብዒቲ መዓልቲ፣ መዓልቲ ሰንበት ካብ ግብሩ ዓረፈ እዩ ዝብለና። ካብታ ግዜ እቲኣ ኣትሒዙ እግዚኣብሔር ጎይታ ሰንበት እዩ። እግዚኣብሔር ጎይታ ሰንበት እዩ። ንሰናብቱ ከኽብሩ እዩ ንደቂ እስራኤል ኪዳን ኣእትይዎም። ሰናብተይ ዘክሩ ኢሉ እዩ ኪዳን ኣእትይዎም። ንባቢሎን ን70 ዓመት ዝኸድሉ ምኽንያት ክንምርምር ከለና ንሰናብተይ ስለ ዝደፈሩ እዩ ዝብለና። 70 ዓመት ኣብ ባቢሎን ክነብሩ ከለውስ ኢየሩሳሌም ከዓ እስራኤል ከዓ በተን ዝተደፍረትለን ሰንበታት ሲ ተኻሕሰት፣ ብሰንበታት ዓረፈት ይብለና። ኣብ ባቢሎን ምስ ተወስደ ህዝቢ እስራኤል ንሰናብተይ ስለ ዝደፈሩ እዮም ንባቢሎን ዝሰደድክዎም ኢሉ እግዚኣብሔር ተዛሪቡ ኣሎ። እግዚኣብሔር ጎይታ ሰንበት ተባሂሉ ተጸዊዑ ኣሎ። ኣብ ዘጸኣት ምዕራፍ 16 ጥቕሲ 23 ንሱ ኸኣ እዚ እቲ እግዚኣብሔር ዝበሎ እዩ፣ ጽባሕ ክቡር ዕረፍቲ ንእግዚኣብሔር ቅድስቲ ሰንበት እያ። እትስንክትዎ ሰንክቱ፣ እተፍልሕዎ ኣፍልሑ፣ እቲ ዝተረፈ ኩሉ ኸኣ ኣንብርዎ፣ ክሳዕ ጽባሕ ይተሓለወልኩም በሎም ይብለና። ኣብ the same chapter ኣብ ምዕራፍ 16 ጥቕሲ 29 ከኣ ረኣዩ፣ እግዚኣብሔር ሰንበት ሂቡኩም እዩ እሞ፣ ስለዚ በታ ሳድሰይቲ መዓልቲ ንኽልተ መዓልቲ ዝኸውን እንጌራ ይህበኩም ኣሎ። ነፍሲ ወከፍ ኣብ ዘዘለዎ ይቀመጥ፣ በታ ሳብዐይቲ መዓልቲ ሓደ እኳ ካብ ስፍርኡ ኣይውፃእ በሎም ይብለና። It was so serious። መገዲ ሰንበት ዝብል ኣንቢብኩም ዘለኹም? መገዲ ሰንበት ሰብ ኮፍ በሉ ኢልዎም ስለ ዝኾነ መገዲ ሰንበት ግን ኣላ። እታ መገዲ ሰንበት ከኣ እንታይ ይመስለኩም? ካብ ገዝኦም ናብ ቤት መቕደስ እያ መገዲ ሰንበት። ማይል ከማን ኣይትፈቕደስ ክኸዱ ጥራይ እዩ ዝፍቀደሎም። ከምኡ እንተዝኸውን ሕጂ፣ እ? መገዲ ሰንበት ጥራይ ክኸውን። ትኽኢልካ ናብ ቤት መቕደስ፣ ሰንበት ናብ ካልእ ምኻድ የለን። ናብ ቤት እግዚኣብሔር፣ ስግደት ንእግዚኣብሔር፣ ስለቲ ዘቐነየካ እግዚኣብሔር፣ ብህይወት ዘንበረካ እግዚኣብሔር፣ ውሬታ ክትመልስ፣ ክትሰግደሉ። እግዚኣብሔር ዝሓለፋ ሽዱሽተ መዓልታት ግብረይ ክገብር ሓይሊ ዝሃብካኒ፣ ክኣቱ ክወፅእ ዝሓለኻኒ፣ ዝብላዕ ዝስተ ዝሃብካኒ፣ ብህይወት ተንብረኒ ዘለኻ እግዚኣብሔር ዝክረካ ኣምላኽ፣ ብኣኻ እየ ዝነብር ዘለኹ፣ ብኣኻ እየ ዝወሳወስ ዘለኹ፣ ንኣኻ ውሬታ መልስ ኣለኹ ንብለሉ መዓልቲ እዩ። ስለዚ ጎይታ ሰንበት እዩ እግዚኣብሔር። ኣብ ዘለዋውያን ነፍሲ ወከፍ ኣብ ዘዘለዎ ይቀመጥ፣ በታ ሳብዐይቲ መዓልቲ ሓደ እኳ ካብ ስፍርኡ ይውፃእ በሎ። ከምቲ እግዚኣብሔር ጎይታ ሰንበት ዝኾነ የሱስ ክርስቶስ ከዓ ጎይታ ሰንበት እየ ኢሉ ኣሎ። ኣብ ወንጌል ማቴዎስ ምዕራፍ 12 ጥቕሲ 8፣ እምበኣር ስኸ ወዲ ሰብ ጎይታ ሰንበት እዩ። ጎይታ ሰንበት እዩ። ሰናፕቲክ ንብሎም እቶም ኣብ ወንጌል ዘሎ ወንጌል ማቴዎስ፣ ማርቆስ፣ ሉቃስ ሰለስቲኦም። ኣብ ማርቆስ ምዕራፍ 2 ጥቕሲ 28 ማርቆስ እውን እምበኣርከ ወዲ ሰብ ጎይታ ሰንበት ድማ እዩ። ኣብ ሉቃስ ከዓ እንደገና ደጊሞ ኣሎ፣ ወዲ ሰብ ጎይታ ሰንበት እዩ ኢሎም ሰለስቲኦም ተዛሪቦምሉ ኣለዉ። ስለዚ የሱስ ክርስቶስ ጎይታ ሰንበት ከም ዝኾነ፣ እግዚኣብሔር ከዓ ጎይታ ሰንበት ካብ ኮነ፣ የሱስ ክርስቶስ ወዲ ኣምላኽ ንሱ ኣምላኽ እዩ። ኣምላኽ እዩ። ስለዚ ኣብቲ እግዚኣብሔር ንሰንበት ክዕርፍ ከሎስ፣ የሱስ ክርስቶስ ኣብቲ ምፍጣር ነይሩ እዩ። ኣብቲ ትእዛዝ ክወፅእ ከሎ ከዓ የሱስ ክርስቶስ ከዓ ነይሩ እዩ። ካብ ዘላለም ንዘላለም ስሙ ብሩኽ ይኹን። ናይ መወዳእታ ሻምናይ ማዕርግ ንብሎ ዘለና ወይ ስም ንብሎ ዘለና የሱስ ክርስቶስ ምስ ኣምላኽ ማዕረ ምዃኑ ዝገልጸልና ኣምላኽነት የሱስ ክርስቶስ። እግዚኣብሔር መድሓኒ ተባሂሉ ከም እተጸውዐ፣ የሱስ ክርስቶስ ድማ መድሓኒ ተባሂሉ ተጸዊዑ ኣሎ። ማዕረ ዝኽብደቱ፣ ማዕረ ዝኽብደቱ እዩ። እቲ መድሓኒ እግዚኣብሔር መድሓኒ እዩ ዝብልን የሱስ ክርስቶስ መድሓኒ እዩ ዝብልን እቲ ቃል ማዕረ እዩ። ካልእ መድሓኒ ንጥቀመሉ ኣሎ እንድዩ፣ ብዙሕ ነገራት ክንዛረብ ንኽእል ኢና። መድሓኒ እዩ ከምዚ ዝገብር፣ መድሕን፣ ውሕስነት፣ ኢንሹራንስ፣ ኣድሓኒ ገለ እናበልና ክንዛረብ ንኽእል ኢና። እቲ ቃላት ክንሪኦ ከለና ሓደ ዓይነት እዩ ዝመስል። ግና እቲ ንኣምላኽ ተዋሃበ መድሓኒ ምዃኑ፣ ሪዲመር ዝብሎ፣ ሪዲመር፣ የሱስ ክርስቶስ ሪዲመር እዩ፣ መድሓኒ። ኣምላኽ መድሓኒ ከም ዝኾነ የሱስ ክርስቶስ ከዓ መድሓኒ እዩ። ቃል እግዚኣብሔር ከምኡ ይብልና ኣሎ። ኣብ ኢሳያስ እግዚኣብሔር መድሓኒ ምዃኑ ኣብ ምዕራፍ 43 ጥቕሲ 11፣ ኣነ፣ ኣነ እግዚኣብሔር፣ ኣነ፣ ኣነ እግዚኣብሔር ብጀካይ መድሓኒ የልቦን። እግዚኣብሔር መድሓኒ እዩ። እንደገና ወሲኹ ኣብ ምዕራፍ 45 ትንቢት ኢሳያስ ጥቕሲ 21፣ እስከ ንገሩ፣ ቅረቡ፣ ብሓደ እውን ይምከሩ፣ ካብ ጥንቲ ነዚ ነገር እዚ መን ኣስምዐ? ካብ ቀደም ዝነገረኸ መን እዩ? ኣይ ኣነን እግዚኣብሔርን እንዶ እየ ዝገበርክዎ? ብጀካይ ካልእ ኣምላኽ የልቦን። ጻድቕን ዘድሕንን፣ ጻድቕን ዘድሕንን ኣምላኽ ብጀካይ ከቶ የልቦን ኢሉ ኢሳይያስ ይምስክር። ኣነ ዘድሕን ኢሉ እግዚኣብሔር። ኣነ ዝጸዋዕኩ፣ ኣነ ዝቐደስኩ፣ ኣነ ዘድሓንኩ፣ ኣነ ዘስማዕኩ፣ ኣነ መድሓኒ ኣነ ኢሉ እግዚኣብሔር ተዛሪቡ። ክብሪ ንስሙ ይኹን። እግዚኣብሔር መድሓኒ፣ እግዚኣብሔር እዩ ዘድሕን። ስብከት ጥራይ ኣይኮነን ዘድሕን፣ እግዚኣብሔር እዩ ዘድሕን። ሰብ ክድሕን ስለ ዝደለየ ኣይኮነን ዝድሕን፣ እግዚኣብሔር ከድሕን ስለ ዝፈተወ እዩ ሰብ ዝድሕን። ኣነ ብእግዚኣብሔር እየ ድሒነ። ክድሕን ስለ ዝፈተኹ እውን ኣይኮነን፣ እግዚኣብሔር ከድሕነኒ ስለ ዝፈተወ እዩ። እግዚኣብሔር መድሓኒ እዩ። ንእስራኤል ከምኡ ኢልዎ፣ "ኣይሓረኻንን፣ ኣይመረፅካንን፣ ኣይፀዋዕካንን፣ ኣነ ፀዊዐካ፣ ኣነ ፈሊጠካ፣ ኣነ ቀዲሰካ፣ መን ድዩ ዘድሓነካ?" ጻድቕን ዘድሕንን ኣምላኽ ብጀካይ ከቶ የልቦን ኢሉ ብዘይክኡ ካልእ መድሓኒ ከም ዘየለ እግዚኣብሔር ይዛረብ። ኣብ ሆሴዕ ከዓ ምዕራፍ 13 ጥቕሲ 4፣ "ግናኸ ኣነ ካብ ሃገር ግብፂ ጀሚረ እግዚኣብሔር ኣምላኽ እየ፣ ብጀካይ ካልእ ኣምላኽ ኣይትፈልጥን ኢኻ፣ ብጀካይ ድማ መድሓን የልቦን" ኢሉ እግዚኣብሔር። ካብ ግብፂ ዘድሓነካስ መን እዩ? መን ኣድሓነካ? እስራኤል። ኣብ ግብፂ ወሪደ ዘድሓንኩኻ ኣነ እግዚኣብሔር እየ። ካልእ መድሓን የልቦን፣ ካልእ ዘድሕን የልቦን። ተስፋይን መድሓንየይን እግዚኣብሔር እዩ። ተስፋኹም፣ ናይ ምድሓንኩም ተስፋ እግዚኣብሔር እዩ። ቅልጽም እግዚኣብሔር እዩ ዘድሕን፣ ቅልጽም ሰብ ኣይኮነን። ኣብ ይሁዳ እውን ከምኡ ኢሉ ኣሎ። ኣብ ይሁዳ ሓንቲ ምዕራፍ ኣብ ጥቕሲ 25፣ "በይኑ መድሓኒና ዝኾነ ኣምላኽ" ኢልዎ። በይኑ መድሓኒና ዝኾነ ኣምላኽ እግዚኣብሔር በይኑ። ንዕኡ ንዘመናትን ሕጅን ንኹሉ ዘለዓለምን ክብሪ፣ ግርማ፣ ሓይሊ፣ ስልጣን ይኹኖ ኢሉ ይሁዳ ክጽሕፍ ከሎ፣ ከምኡ ልክዕ ድማ ከምዚ እግዚኣብሔር በይኑ መድሓኒ ምዃኑ ብሉይ ኪዳን ትነግር፣ ሓድሽ ኪዳን ከዓ በይኑ መድሓኒ የሱስ ክርስቶስ ምዃኑ እዩ ዝነግር። ኣብ ግብረ ሃዋርያት ምዕራፍ 4 ጥቕሲ 12 ኩሉ ግዜ ንዛተየሉ እዩ። "ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን።" ብክርስቶስ ጥራይ እዩ ምድሓን፣ ዘድሕን ክርስቶስ ጥራይ። ኣብ ፊልጲ ምዕራፍ 3 ጥቕሲ 20፣ "ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ኸዓ ጎይታና የሱስ ክርስቶስ ንጽበ ኣሎና።" መድሓኒ እዩ ንሱ። ቲቶስ ከዓ ከምዚ ኢሉ ገሊጽዎ ኣሎ ጳውሎስ ናብ ቲቶስ ዝጸሓፎ ኣብ ካልኣይ ምዕራፍ ጥቕሲ 12፣ "እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ።" እንታይ ኢሉና ኣሎ? ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ፣ ኣምላኽናን መድሓኒናን የሱስ ክርስቶስ። የሱስ ክርስቶስ መድሓኒ እዩ። ክብሪ ንኣምላኽ ይኹን። ሉቃስ እውን እቲ መልኣኽ መጺኡ ንማርያም፣ ነቶም ጓሶት ከበስሮም ከሎ፣ እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸዓ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ" ኢሉ። ብዙሕ ጥቕስታት ክንረክብ ንኽእል ኢና። ኣብ ካልኣይ ጢሞቴዎስ ምዕራፍ 1 ጥቕሲ 10 ኸዓ፣ "ሕጂ ግና ብምግሃድ መድሓኒና የሱስ ክርስቶስ ተገልጸ፣ ንሱ ንሞት ዝሰዓሮ፣ ንህይወትን ንዘይምጥፋእን ብወንጌል ናብ ብርሃን ዘውፅኦ ኢሉ መድሓኒ ምዃኑ ይነግረና ኣሎ። ሓንቲ ሻምነይቲ ኢለኩም እዚኣ ረሲዕያ ጸኒሐ ኣላህና። ሓንቲ I think ኣይወዳናን። ክልተ ኣለና። እቲ 12፣ 11፣ 12 ቢለን እየን ዝኾና። ኣስማት እግዚኣብሔር ትሕዝወን ትህልው ተስፋ ይገብር። እዛ ሕጂ ንሪኣ ኣዝያ ተገርም ነገር እያ። እግዚኣብሔር ከም እተወግአ፣ እግዚኣብሔር ተወጊኡ። መጽሓፍ ቅዱስ ከምኡ ይብለና። እቶም ናቱ ወግእዎ ንእግዚኣብሔር፣ ደቂ እስራኤል ወግእዎ፣ ንጎይታናን መድሓኒናን የሱስ ክርስቶስ ከዓ ከም እተወግአ ይነግረና። እቲ እተወግአ እግዚኣብሔር ልክዕ ማዕረ ከዓ የሱስ ክርስቶስ እቲ እተወግአ መድሓኒ ጎይታ ይነግረና። እዚ ቃል እዚ ኣብ ዘካርያስ ኢና ንረኽቦ። ዘካርያስ ምዕራፍ 12 እግዚኣብሔር ከም እተወግአ፣ እቲ ምውጋእ ማለት እቶም ጠለምቲ፣ እቶም ሓጢኣተኛታት ንእግዚኣብሔር ኣብ ክንዲ እቲ ናቱ ዝገበሮ ውሬታ ዝመልሱስ ብኽፍኣት ብበደል ኣንጻሩ ክኸዱ ከለዉ ከም ምውጋእ እግዚኣብሔር ገይሩ ኣንጻሩ ከም ምኻድ ገይሩ ወሲድዎ ኣሎ። ተወጊኡ እግዚኣብሔር ወጊእኩምኒ ኢልዎም ኣሎ ንቤት እስራኤል ኣብ ዘካርያስ ምዕራፍ 12 ጥቕሲ 10። ኣብ ልዕሊ ቤት ዳዊት፣ ኣብ ልዕሊ እቶም ኣብ ኢየሩሳሌም ዝነብሩ መንፈስ ጸጋን ምህለላን ክኹዑ እየ። ንሳቶም ከዓ ንኣይ ነቲ ዝወግእዎ ክጥምቱ እዮም። ነቲ ዝወግእዎ ክጥምቱ እዮም። ከምቲ ንሓደ ውሉዱ ዝበኽይሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሎም ክሓዝኑ እዮም። ብሓጢኣቶም ተመሊሶም፣ ብሓጢኣቶም ከም ዝወግእዎ፣ ብበደሎም ከም ዝወግእዎ ይዛረብ እሞ፣ ደሓር ግን ተመሊሶም ኣብ እግዚኣብሔር ብጣዕሳን ብብኽያትን ብንስሓ ከም ዝምለሱ ይነግር። የሱስ ክርስቶስ ከም ተወግአ ኣብ ወንጌል ዮሃንስ ምዕራፍ 19 ጥቕሲ 37 ካልእ ጽሑፍን እቶም ዝወግእዎ ክርእይዎ እዮም ይብል እዩ ኢሉ ኣብኡ ዮሃንስ መስኪሩልና ኣሎ። ጎይታናን መድሓኒናን የሱስ ክርስቶስ ከም ተወግአ ኣብ ራእይ ከዓ ክነግረና ከሎ ምዕራፍ 1 ጥቕሲ 7 እንሆ ብደበና ይመጽእ ኣሎ፣ ክለን ኣዒንቲ እቶም ዝወግእዎን ከዓ ክርእይዎ እዮም። እቶም ኣንጻሩ ዝኸዱ ማለት እዩ። እቶም ኣንጻሩ ዝኸዱ ክርእይዎ እዮም። እቶም ኣንጻሩ ዝኸዱ፣ ኣንጻር እግዚኣብሔር ዝኸዱ ናይ ንስሓ ዕድል ከም ተዋሃቦም፣ ኣንጻር የሱስ ክርስቶስ ዝኸዱ ዝወግእዎ ከዓ ዕድል ክወሃቦም እዩ ናይ ንስሓ። እስራኤል ሓደ ግዜ ክንሳሕ እዩ እቶም ዝወግእዎ። እዚ ድማ ኣብ ማእከል እቶም ኣሕዋተይ ኣብ ቤተይ ተወጋእክዎ እየ ኢሉ እቲ መውጋእቱ የሱስ ክርስቶስ ንኣሕዋቱ ከም ዘርእዮም ይነግር እዩ። ነዚ ክንርኢ እንተደሊና፣ ሮሜ ምዕራፍ 11 ክነጽንዖ ኣለና። ደቂ እስራኤል ካብቲ ጨንፈር፣ ካብቲ ጉንዲ ኣውሊዕ ከመይ ከም ተቖርጹ፣ ብዘይ ምእዛዞም ተቖርጹ። ሕጂ መንፈስ ምብዕዛዝ፣ መንፈስ ምድንዛዝ ወሪድዎም ኣሎ። እቲ ናቶም ምውዳእ ንኣህዛብ ትንሳኤ ኮይኑ፣ እቲ ናቶም ነታ መንግስቲ ስለ ዘይተቐበልዋ፣ እታ መንግስቲ ካብ እስራኤል ተሓዲጋ ንኻልእ ተዋሂባ፣ ንዓና ተዋሂባ፣ ንኣህዛብ። እታ ግራት ወይኒ ክትፈሪ ሓደራ ዝሃቦም፣ ሓደራኦም ስለ ዘየኽበሩ፣ እታ ግራት ካብኦም ኣሕዲጉ ንኽፈርዩ ዝኽእሉ ክህቦም ምዃኑ ተዛሪቡ ኣሎ ማለት እዩ። ደቂ እስራኤል ኣይተቐበልዎን፣ ወጊኦሞ እዮም፣ ኣይተቐበልዎን። ኣብ መወዳእታ ምዕራፍ 11 ግና እቲ ጽሑፍ ስም እግዚኣብሔር ዝጽውዕ ክድሕን እዩ ከም ዝብል፣ ብዘሎ እስራኤል ከዓ ዝድሕነሉ ግዜ፣ ዝምለሰሉ ግዜ ከም ዘሎ ይነግረና ኣሎ። እቲ ምምላሱ፣ እቲ መሲሕ፣ ሓሳዊ መሲሕ ምስ ተገልጸ እሞ ከዓ ብምቅብጣር ንመንግስቲ ዓለም ምስ ሓዛ፣ ኩላ ከዓ ምስ ተቆጻጸራ፣ እተን 7 ዓመት ግዝኣት እቲ ሓሳዊ መሲሕ እናገዝአ ከሎ፣ እተን 3 ዓመትን ፈረቓን እናቀባጠረ፣ ኢኮኖሚኹም ኣመሓይሸልኩም ኣለኹ፣ ኣብ ዓለም ዕግርግር የለን፣ ናይ ዘለኣለም ዝኾነ ሰላም ኣምፅኤልኩም ኣለኹ፣ ኣብ ኩሉ ቦታ ሰላም እዩ፣ ኣብ ኩሉ ፕሮስፐር እዩ፣ ሳላ ንግስነተይ እዚ ረኺብኩም ኢሉ ኣቀባጢሩ፣ ከምቲ ዳንኤል ምዕራፍ 9 ኢልዎ ዘሎ ኣብ ጥቕሲ 24፣ እታ ስልጣን ብምልእታ ምስ ሓዛ፣ ዓለም ብምልእታ ብሓደ ጠርኒፉ ክገዝኣ ምስ ጀመረ፣ ድሕሪ 3 ዓመትን ፈረቓን ግን እቲ ሓቀኛ መንነት ናይቲ ሓሳዊ መሲሕ ክግለጽ እዩ። ኣብቲ ዝግለጸሉ ግዜ፣ ከምቲ ዳንኤል ኣብ ትንቢት ኢልዎ ዘሎ፣ ኣብ ቅዱስ ስፍራ እቲ ርኹስ ነገር እንተረኣኻዮስ እቲ ዘንብብ የስተውዕል ተባሂሉ ከም ዘሎ፣ ኣብ ኩሉ ቅዱስን ናይ ጽድቂ ዘበለ ነገርን ዝዕበ ኣብ ልዕሊኡ ኣነ ዝብል ክመጽእ ምዃኑ ይዛረብ። እቲ ሓሳዊ መሲሕ ድሕሪ 3 ዓመትን ፈረቓን ኣብ ቤት መቕደስ ናይ ኢየሩሳሌም ኣትዩ ኣነ እየ ኣምላኽ፣ ንኹሎም ኣይሁዳውያን ከኣ ንዓይ ስገዱ፣ ንኹሉ ዓለም ንዓይ ስገዱ፣ ኩሉ ዓለም ከምቲ ኣብ ግዜ ናቡከደነጾር ዝገበሮ ኩሉ ዓለም ክትሰግድ እያ። ሲድራቅ፣ ሚሳቅ፣ ኣብድኔጎ ኸኣ ንሕናስ ነቲ ንስኻ ዘቖምካዮ ምስሊ ኣይንሰግድን ከም ዝበሉ፣ ኣብ መወዳእታ ደቂ እስራኤል ድማ፣ ኦ እስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ እዩ፣ ብኹሉ ሓይልኻን ብኹሉ ልብኻን ብኹሉ ነፍስኻን ንኡ ኣፍቅሮ ዝብል ጽሑፍ እዩ። ንስኻ እንታዋይ ኢኻ? ሓደ ኣምላኽ ያሃዌ እዩ ዘሎ ኢሎም ክቃወሙ ክጅምሩ እዮም። እቶም ኮንሰርቫቲቭ ዝኾኑ ሕጂ እውን ተዳልዮም ኣለዉ። ሕጂ ኸድካ ክትሪኦም ከለኻ ኣለዉ። ንሳቶም ዊርድ ተባሂሎም፣ ዊርድ እዮም ዝብልዎም፣ ከምዚ ፋናቲክ እዮም ዝበሃሉ ዘለዉ። ንሳቶም ግን ነታ መቕደስ ክትስራሕ ሕግታት ሙሴን ስርዓት ሙሴን መስዋእትን ክግበር ተቐሪቦም፣ ኩሉ ዘድልዮም ከኣ ኣዳልዮም እዮም ዘለዉ። ሓደ መዓልቲ ከኣ ክትስራሕ እያ ከምቲ ኣምላኽ ዝበሎ። እቲ መስዋእትታት ድማ ክቐርብ ክጅምር እዩ ከምቲ ሙሴ ዝኣዘዞ። ኣብቲ ዳንኤል ኢሉና ዘሎ እቲ ሓሳዊ መሲሕ ምስ መጸ ንኹሉ መስዋእቲ ከወግዶ እዩ ኢሉና ኣሎ። ከወግዶ እዩ። ንእስራኤል ከኣ ከጽንቶም ክጅምር እዩ። ኣብ ራእይ ዮሃንስ እቲ ገበል ነታ ሰበይቲ ክውሕጣ ምስ መጸ፣ ቆልዓ ዝወለደት፣ እቲ ቆልዓ ተቖሊቡ ንሰማይ ከም ዝኸደ፣ ነታ ሰበይቲ ግን ክውሕጣ ኢሉ ደድሕሪኣ ከም ዝኸደ፣ ማይ ካብ ኣፉ ውሕጅ ከም ዝሰደደ፣ መሬት ተኸፊታ ነቲ ውሕጅ ከም ዝወሓጠቶ፣ ነታ ሰበይቲ ግን ኣብ መወዳእታ ኣምላኽ ከም ዝረድኣ፣ ኣብ መወዳእታ ኣብ ስዉር ቦታ ወሲዱ ይቕልባ ከም ዘንገ፣ እታ ሰበይቲ እቲኣ እስራኤል እያ። እስራኤል ከኣ ከምኡ ኣብቲ 3 ዓመትን ፈረቓን እቲ ሓሳዊ መሲህ ብኽፉእ ሓይሉ ከጥፍኦም ምስ መጸ፣ እግዚኣብሔር ኣብ ክንድኦም ክወጽእ እዩ። ን3 ዓመትን ፈረቓን ከኣ ክስውሮም እዩ። ባዕሉ ከኣ ክምግቦም እዩ። ካብ ጸላኢ ከድሕኖም እዩ። ስለዚ እቶም ዝወግእዎ ይብል ክርእይዎ እዮም። ኣብቶም ዝወግእዎ ቤት ምስ ኣተወ ድማ ኣብ ቤተይ ተወጋእክዎ ኢሉስ ከርእዮም እዩ። መውጋእቱ ክርእይዎ እዮም። እቲ እስራኤል ክድሕን እዩ ተባሂሉ ዘሎ ሽዑ ብየሱስ ክርስቶስ ክኣምኑ እዮም። እቲ ሓቀኛ መሲሕ ንስኻ ኢኻ ክብልዎ እዮም። ክርስቶስ ንስኻ ኢሎም ክቕበልዎ እዮም። እቶም ሽዑ ዝነበሩ ኩሎም ከኣ ክድሕኑ እዮም። ናይ 1000 ዓመት መንግስቲ ከኣ ምስ ቤተ ክርስቲያን ክነግሱ እዮም። ኩሎም እቶም ኣመንቲ ብጎይታ ዝኣመኑ ኣብ ምድሪ ካብ ሰማይ ምስ ጎይታ ምስ ተመልሱ ክነግሱ ን1000 ዓመት ስልጣናት ተዋሂብዎም፣ ኣኽሊላት ተዋሂብዎም ኣብ ምድሪ ክገዝኡ ክመርሑ ዝጅምሩ እቶም ክርስትያናት እዮም። እቶም ብጎይታ ንሕና ኢና ሽዑ ጋቨርነርስ ክንከውን ማለት እዩ። እግዚኣብሔር ይመስገን። We are governors። እንታይ ኣጣቕሑ እምበር፣ እ? ኣብታ ትመጽእ መንግስቲ ከምቲ ንሱ ዝነግስ ንሳቶም ከኣ ምስኡ እንታይ ኢሉና? ምስኡ እንታይ ክገብሩ እዮም? ክነግሱ እዮም። ጽቡቕ ነገር ይጽበየኩም ዘሎ፣ ዋዛ ነገር ኣይኮነን። ስለዚ ኣብዚ እዋን እዚ እስራኤል እውን ምስ ቤተ ክርስቲያን እቶም ተረፍ ክድሕኑ እዮም። እቶም ኣብ መወዳእታ ንየሱስ ክርስቶስ ጉይትነቱ ኣሚኖም፣ መሲሕነቱ ኣሚኖም ዝቕበልዎ ክድሕኑ ምዃኖም እዩ ዝነግረና። ስለዚ እግዚኣብሔር ተወጊኡ፣ ብናቱ፣ ብእስራኤል ተወጊኡ፣ በቶም ዝጸውዖም ተወጊኡ፣ በቶም ዝጸውዖም ተጠሊሙ፣ በቶም ናቱ ተጠሊሙ። የሱስ ክርስቶስ ከኣ ብስጋ ካብኦም እዩ፣ ካብ ኣይሁዳውያን እዩ። ናብቶም ናቱ መጸ፣ እቶም ናቱ ከኣ ኣይተቐበልዎን። ንሳቶም ወጊኦሞ፣ ያዕ ኢሎሞ። ኣልግስ መን ኢኻ ንስኻ? ኣባና ኣይትነግስን ኢኻ ኢሎሞ። ጸሊኦሞ፣ ቀቲሎሞ ድማ። ስለዚ ከምቲ እግዚኣብሔር በቶም ዝጸውዖም ተጸልአ፣ የሱስ ክርስቶስ ከኣ በቶም ናቱ ተጸልአ፣ ተወግአ። በዚ ድማ ኣምላኽነቱ የርእየና ኣሎ። ክብሪ ንኣምላኽ ይኹን። እቲ ዳሽዓይ ድማ 10ይ ድዩ እንድዒ፣ እቲ ቁጽሪ ተዘናቢልኒ ኣሎ። ከምቲ እግዚኣብሔር ብርቱዕ ኣምላኽ እተባህለ፣ ከምኡ ድማ የሱስ ክርስቶስ ብርቱዕ ኣምላኽ ተባሂሉ ተጸዊዑ ኣሎ። ኣብ ኢሳያስ ምዕራፍ 10 ጥቕሲ 21፣ እቲ ትራፍ፣ እቲ ካብ ያዕቆብ ዝተረፈ፣ ናብቲ ብርቱዕ ኣምላኽ ክምለስ እዩ። ብርቱዕ ኣምላኽ፣ ሓይሉ ዘይልካዕ፣ ሓይሉ ዘይምዘን፣ ዘይውዳእ ሓይሊ ዘለዎ፣ ዘላለማዊ ሓይሊ፣ ብኣእምሮ ክግመት ዘይክእል ሓይሊ ዘለዎ፣ ዘይልካዕ ሓይሊ ዘለዎ ብርቱዕ ኣምላኽ። ብዛዕባ የሱስ ክርስቶስ ከኣ ኣብ ትንቢት ኢሳያስ 9 ክዛረብ ከሎ ጥቕሲ 6፣ "ህፃን ተወሊዱልና፣ ወዲ ተዋሂቡና እሞ እቲ ግዝኣት ከኣ ኣብ መንኩቡ እዩ፣ ስሙ እውን ግሩም፣ መካር፣ ብርቱዕ ኣምላኽ፣ ኣቦ ዘላለም፣ መስፍን ሰላም ክስመ እዩ።" የሱስ ክርስቶስ ከኣ ብርቱዕ ኣምላኽ ተባሂሉ ተጸዊዑ ኣሎ ብማዕረ። ስለዚ የሱስ ክርስቶስ ኣምላኽ እዩ። ስለዚ የሱስ ክርስቶስ ኣምላኽ እዩ። መበል 10፣ ቁሩብ ትዕገሱን ኢኹም፣ ክልተ ነጥቢ ተሪፈን ኣለዋ። ከምቲ እግዚኣብሔር ጎይታ ጎይቶት ተባሂሉ እተጸውዐ፣ የሱስ ክርስቶስ ድማ ጎይታ ጎይቶት ተባሂሉ ተጸዊዑ ኣሎ። ኣብ ዘዳግም ምዕራፍ 10 ጥቕሲ 17፣ "እግዚኣብሔር ኣምላኽኩም ንሱ ኣምላኽ ኣማልኽቲ፣ ጎይታ ጎይቶት፣ እቲ ዓቢ፣ እቲ ሓያል፣ እቲ ዘፍርህ ኣምላኽ፣ ገጽ ርእዩ ዘየዳሉ፣ መማለዲ ኸኣ ዘይቅበል" ኢሉ ንእግዚኣብሔር ጎይታ ጎይቶት ኢልዎ ኣሎ። ንጉስ ነገስታት እውን ይብሎ። ኣብ ዳንኤል ምዕራፍ 2 ጥቕሲ 47፣ እቲ ንጉስ ንዳንኤል፣ "ንስኻ ነዛ ምስጢር እዚኣ ክትገልጻ ካብ ከኣልካ፣ እቲ ኣምላኽኩም ኣምላኽ ሓቂ፣ ኣምላኽ ኣማልኽቲ፣ ጎይታ ጎይቶት፣ ገላጺ ምስጢራት እዩ" ኢሉ መለሰሉ። እግዚኣብሔር ጎይታ ጎይቶት እዩ። ኣብ ቀዳማይ ጢሞቴዎስ 6 ምዕራፍ ከኣ ከምዚ ኢሉ፣ "ብግዚኡ ዝገልጾ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት፣ ጎይታ ጎይቶት እውን፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይክእል፣ ኣብ ዘይቅርብ ብርሃን ዝነብር፣ ንኡ ክብርን ናይ ዘለኣለም ስልጣንን ይኹኖ፣ ኣሜን" ይብል። ጳውሎስ ከኣ ከምኡ ኢሉ ንጢሞቴዎስ፣ "ጎይታ ጎይቶት እዩ" ኢሉ ንእግዚኣብሔር ጠቒስዎ ኣሎ። ብዛዕባ የሱስ ክርስቶስ ምልስ ኢልና ክንርኢ ከለና ኸኣ ኣብ ራእይ ዮሃንስ ምዕራፍ 19 ካብ ጥቕሲ 15፣ "ካብ ኣፉ ኸኣ ንህዛብ ዝወቕዓሉ በሊሕ ሰይፊ ይወፅእ፣ ንሱ ብበትሪ ሓፂን ክጓስዮም እዩ። ነቲ መጽሞቕ ወይኒ ናይቲ ብርቱዕ ቁጥዓ ኩሉ ዝኽእል ኣምላኽ ከኣ ንሱ ክረግጾ እዩ። ኣብ ክዳኑን ኣብ ምሕኩልቱን ድማ ንጉስ ነገስታት፣ ጎይታ ጎይቶት እውን እዩ ዝብል ጽሑፍ ስም ኣለዎ። መበል 11፣ ከምቲ እግዚኣብሔር ጎይታ ክብሪ፣ እግዚኣብሔር ክብሪ ዘለዎ፣ ግሎሪዮስ፣ ብክብሪ እተመልአ ተባሂሉ እተጸውዐ፣ የሱስ ክርስቶስ ድማ ጎይታ ክብሪ ተባሂሉ ተጸዊዑ ኣሎ። ብክብሪ፣ ብግሎሪየስ፣ በቲ ራድያንስ ሻይን ዝገብር ናይ እግዚኣብሔር ክብሪ ክንገልጾ ዘይንኽእል ናይ እግዚኣብሔር ክብሪ ከም ዘሎ፣ ክርስቶስ ከኣ ብማዕሪኡ ክብሪ ተጎናጺፉ ክብሪ ኣለዎ። ክብሪ ንኣምላኽ ይኹን። ኣብ መዝሙር ዳዊት 24 ጥቕሲ 10፣ "እዚ ንጉስ ክብሪ እዚ መን እዩ?" ኢሉ። ንጉስ ክብሪ ኢልዎ። The glorious one, the shining glory፣ ዘንጸባርቕ ክብሪ ዝመልአ እዚ ንጉስ እዚሲ መን እዩ ኢሉ ኣብ መዝሙር ክምልስ ከሎ፣ እዚ ንጉስ ክብሪ እዚ ንሱ እዩ፣ እግዚኣብሔር እዩ። እግዚኣብሔር እዩ ክብሪ ዝመልአ ኢሉ። ብዙሕ ክንምርምሮ ንኽእል ኢና፣ ቀስ ኢልና። ኣብ ቆሮንቶስ ከዓ ብዛዕባ የሱስ ክርስቶስ፣ ቀዳማይ ቆሮንቶስ 2 ምዕራፍ ጥቕሲ 8፣ "ካብ ገዛእቲ እዚ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን፣ እንተ ዝፈልጥዎ ንጎይታ ክብሪ ኣይምሰቐልዎን ነይሮም" ይብል። ግሎሪየስ ዝኾነ ነቲ ኣምላኽ ኣይምሰቐልዎን ነይሮም ኢሉ ክብሪ እግዚኣብሔርን ክብሪ የሱስ ክርስቶስን ሓደ ዓይነት ክብሪ ምዃኑ ይገልጽ። ኣብ መወዳእታ፣ ከምቲ እግዚኣብሔር ተበጃዊ፣ ሪዲመር ተባሂሉ ተሰምዩ ዘሎ፣ የሱስ ክርስቶስ ድማ ተበጃዊ ተባሂሉ ተጸዊዑ ኣሎ። በዚ ኸዓ የሱስ ክርስቶስ ኣምላኽ ምዃኑ ነረጋግጽ። ኣብ ኢሳያስ ምዕራፍ 41 ጥቕሲ 14፣ እግዚኣብሔር ተበጃዊ ከም ተባህለ፣ "ኣታ ሓሰኻ ያዕቆብ፣ ኣቱም ሰብ እስራኤል፣ ኣነ ዝድግፍ፣ ኣይትፍራህ፣ ተበጃዊኻ ድማ ናይ እስራኤል ቅዱስ እዩ" ይብል እግዚኣብሔር። እግዚኣብሔር ተበጃዊ እዩ። እንደገና እውን ኣብ ምዕራፍ 48 ኢሳያስ፣ "እግዚኣብሔር እቲ ተበጃዊ ናይ እስራኤል ቅዱስ ከምዚ ይብል፣ ነቲ ዝጠቅም ዝምህረካ፣ በታ ትኸደላ መገዲ ዝመርሓካ ኣነ እግዚኣብሔር ኣምላኽካ እየ ኢሉ ኣብ ኢሳያስ 48 ጥቕሲ 17። መሊሱ ኣብ 63 ኢሳያስ ምስ ከድና፣ ንስኻ ደኣ ኢኻ ኣቦና፣ ኣብርሃም ኣይፈልጠናን፣ እስራኤል ድማ ኣየለለየናን እዩ እሞ፣ ዎ እግዚኣብሔር ንስኻ ኢኻ ኣቦና፣ ስምካ ኸኣ ካብ ዘለኣለም ተበጃዊና እዩ ኢሉ ስሙ ተበጃዊ ኢሉ ጸዊዕዎ ንርኢ። ክብሪ ንኣምላኽ ይኹን። ጎይታናን መድሓኒናን የሱስ ክርስቶስ ተበጃዊ ምዃኑ ኸኣ ወንጌላት ከነንብብ ከለና፣ ኣብ ወንጌል ማቴዎስ ምዕራፍ 20 ጥቕሲ 25፣ ወዲ ሰብ ድማ ከገልግል፣ ህይወቱ ምእንቲ ብዙሓት በጃ ክሕልፍ እምበር ከገልግልዎ ኣይመጸን፣ ተበጃዊ ምዃኑ ባዕሉ የሱስ ክርስቶስ ብኣፉ መስኪሩ ኣሎ። በጃ ክሕልፍ፣ ክግልገል ኣይኮንኩን፣ ህይወተይ በጃ ብዙሓት ክሕልፍ። ከምቲ ዳንኤል እቲ መሲሕ ክቕተል እዩ፣ ምእንቲ ርእሱ ኣይኮነን፣ ብበደሉ ኣይኮነን፣ ስለ ካልኦት ይቕተል። ተበጃዊ እዩ የሱስ ክርስቶስ። ኣብ ቲቶስ እውን ከምኡ ኢሉና ኣሎ። ካልኣይ ምዕራፍ ጥቕሲ 14፣ የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ ነፍሱ በጃና ሃበ ወይ በጃና ኣሕለፈ ይብለና። ኤፌሶን ከኣ ብዛዕባ ሰብኣይን ሰበይትን ክዛረብ ከሎ፣ ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ነንስትኹም ኣፍቅሩ፣ ክርስቶስ ብቓሉ ገይሩ ብምሕጻብ ምስ ኣጽረያ ምእንቲ ክቕድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃ ሃበ። ተበጃዊ እዩ የሱስ ክርስቶስ። ኣብ ሮሜ ኸኣ ብቑልዕ ትርኽትኽ ኣቢሉ፣ ኩሎም ሓጢኦም ክብሪ ኣምላኽ ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ። ኣብ ምዕራፍ 11 ሮሜ ኸኣ ጥቕሲ 26 ጥቕሲ 27፣ ከምቲ ጽሑፍ፣ ተበጃዊ ካብ ጽዮን ክመጽእ እዩ። ተበጃዊ፣ የሱስ ክርስቶስ ተበጃዊ እዩ። እቲ በጃ ቤዛነት ናይ ኣምላኽ፣ ቤዛነት ዝብል እቲ ቃል ባዕሉ እንተ ደኣ ኣስተውዒልናዮን እንተ ተረዲኡናን ኣዝዩ ዘገርም ቃል እዩ። ብዛዕባኡ ሰሙን ሙሉእ ክንዛረብ ንኽእል ኢና። ቤዛነት የሱስ ክርስቶስ፣ እቲ ንዓና ሪዲም ክገብረና ዝኸፈሎ ዋጋ እናገበርና ክንጽብጽቦ ንኽእል ኢና። ኤክሰገራዞ ዝብል ቃል ናይ ግሪኽ፣ ንባሮት ሓይሊ ስለ ዘይብሎም ተበጃዊ መጺኡ ካብ ባርነት ሓራ ዘውጽኦም ቅድሚ ሕጂ ርኢናዮ ኣለና። ምብጃው ዝብል፣ እቲ ክትቅጽዖ ዝግብኣካ መቕጻዕቲ ዝኸፍለልካ ከፊሉ ዘውጽኣካ፣ ብህይወት ክትነብር ዘይግብኣካስ ከፊሉ ብህይወት ዘንብረካ፣ በጃኻ ዝሓልፍ በጃነት፣ ምብጃው፣ ኣብ ክንዲ፣ ሳብስቲቱሽነሪ ዴዝ፣ ኣብ ክንዲ፣ ኣብ ቦታኻ፣ ኣብ ናትካ ቦታ መጺኡ፣ ኣብ ክንዳኻ፣ ኩሉ እቲ ኣባኻ ክወርድ ዝግብኦ ተቐቢሉ፣ ቁጥዓ ኣምላኽ ኣዝሒሉ ምስ ኣምላኽ ዝዓረቐካ ተበጃዊ የሱስ ክርስቶስ። ቤዛነት የሱስ ክርስቶስ ክንርድኦ ኣዝዩ ኣገዳሲ። ተበጃዊ ካብ ጽዮን ክመጽእ ኢሉ ብዛዕባ የሱስ ክርስቶስ ተዛሪቡ። ክብሪ ንኣምላኽ ይኹን። ስለዚ እቶም ስማት ኢልና ናይ የሱስ ክርስቶስ ኣምላኽነት ዝገልጹ 12 ነገራት ዘርዚረ ኣለኹ። ሓደ፣ ኣነ እየ ዝብል ቃል፣ እግዚኣብሔር ጻድቕ ዝብል፣ ጓሳ ኣባጊዕ የሱስ፣ ፈራዲ ኩሉ፣ ቀዳማይን ዳሕራይን ኣልፋን ኦሜጋን፣ ብርሃን እዩ እግዚኣብሔር፣ ጎይታ ሰንበት፣ መድሓኒ፣ ብርቱዕ ኣምላኽ፣ ጎይታ ጎይቶት፣ ጎይታ ክብሪ፣ ተበጃዊ። እዞም ሽማት እዚኣቶም፣ እዞም መዓርጋት እዚኣቶም የሱስ ክርስቶስ ኣምላኽ ከም ዝኾነ ዘርእዩና መዓርጋት እዮም። ክብሪ ንኣምላኽ ይኹን። እቲ ሳልሳይ ኣብ ዝመጽእ ግዜ እንተረኺብና ክንሪኦ ኢና። እቶም ሓደ ክልተ ኢልና እናረቋሕና እንዝርዝሮም ባህርያት ኣምላኽ፣ ኣትሪቢዩትስ፣ ጋድስ ኣትሪቢዩትስ ተባሂሎም ዝጽውዑ፣ ንሳቶም ድማ ባህርያት የሱስ ክርስቶስ ከም ዝኾኑ መጽሓፍ ቅዱስ ይነግረና። በዚ ድማ ኣምላኽነት የሱስ ክርስቶስ ነረጋግጽ። ክብሪ ንእግዚኣብሔር ይኹን። ስለዚ ገለ ነገር ሒዝና ኣሎና። ኣምላኽነት የሱስ ክርስቶስ ርጉጽ ኣብቲ ልብና ነቕ ዘይብል ኮይኑ ርጉጽ ክኸውን እዩ ኢለ ይኣምን። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና፣ ግዜ ወሲድና ኣለና። ሓጺር ጸሎት ጸሊና ክንውድእ ኢና። ምተረፈ ከኣ ኣብ ዝመጽእ ከነስዕቦ ኢና። ክብሪ ንኣምላኽ ይኹን። ሃሌሉያ። ነቲ ጥቓኹም ዘሎ የሱስ ክርስቶስ ፍጹም ኣምላኽ፣ ፍጹም ኣምላኽ እዩ። የሱስ ክርስቶስ ፍጹም ኣምላኽ እዩ። የሱስ ክርስቶስ ፍጹም ሰብን ፍጹም ኣምላኽን እዩ። ኣይኣመንኩምን ዲኹም? የሱስ ክርስቶስ ፍጹም ሰብን ፍጹም ኣምላኽን እዩ። ክብሪ ንኣምላኽ ይኹን። ኩላና ሓጺር ጸሎት ክንጽሊ ኢና እሞ ብኡ ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሎሚ ብቓልካ ተዛሪብካና ኣለኻ። ኣብ ቃልካ ዘሎ ብርሃን ገሊጽካልና። እግዚኣብሔር ኣምላኽና፣ ነቲ ኣብ ዝኾነ ወድኻ ካብ ዘላለም ዝነበረ ምሳኻ ኣምላኽ ዝኾነ፣ ነቲ ኣምላኽ ምዃኑ ከም ምምንዛዕ ከይረኣየ፣ ስጋ ሰብ ወሲዱ፣ ኣብ ማእከልና ሰብ ኮይኑ፣ ባርያ ኮይኑ ዝተመላለሰ፣ ምእንቲ ከጽድቐና ኢሉ መስዋእቲ ኮይኑ ኣብ መስቀል ዝሓለፈ፣ እተቐብረ፣ ከምቲ ቅዱሳት ጽሑፋት ዝብልዎ ድማ ኣብ ሳልሰይቲ መዓልቲ ዝተንስአ፣ ኣብ የማን ኣምላኽ ኣብ ግርማ እተቐመጠ፣ ሕጂ እውን ምእንታና ዝልምን ዘሎ ሊቀ ካህንና የሱስ ክርስቶስ፣ ንዕኡ ክንፈልጦን እዚ ክግለጸልናን ዝገበርካ ኣምላኽ ክብሪ ንበካ ኣሎና። ኦ እግዚኣብሔር ኣምላኽና፣ ኣብኡ ክንጽጋዕ፣ ኣብኡ ክንድገፍ፣ ምድሓንና ንሱ ምዃኑ፣ ብርሃንና ንሱ ምዃኑ፣ ተበጃዊና ንሱ ምዃኑ፣ ብዘይክኡ ካልእ ከም ዘየለ፣ ንዕኡ ጥራይ ኣዒንትና እናጠመታ እግዚኣብሔር፣ ጉዕዞናን ጉያናን ኩሉ እግዚኣብሔር ብዓወት ክንወድኦ። ኦ ጎይታ እናተኣመንና፣ ጉይትነት ናትካ እናተኣመንና፣ ኣምላኽነት ናትካ እናተኣመንና፣ ክሳዕ መወዳእታ ክንጎይ፣ ከምዚ ሎሚ ንግሆ ክንዝምሮ ዘርፈድና እግዚኣብሔር፣ ኩሉ ግዜ ክንእመነካ ብስም ኢየሱስ ክርስቶስ ንጽሊ። ጎይታናን ኣምላኽናን መዓልትና ብሩኽ መዓልቲ ግበረልና። ወዲና ሕጂ ነናብ ቦታና ክንከይድ ከለና ምሳና ኩን፣ ካብ ክፉእ ሓልወና። ዝዋጋኣና ተዋጋኣዮ እግዚኣብሔር። ብሰላም ብደሓን ንቤትና ምለሰልና። ቤትና ኸኣ ቤት በረኸት፣ ቤት ጸሎትን ሓጎስን ግበረልና እግዚኣብሔር። ኩሉ ክብሪ ንኣኻ ንበካ። ዘመንና ኩሉ ብኣኻ ዝተባረኸ ይኹን። ንስኻ ዝመላእካዮ ግዜ ይኹነልና። ካብ መጀመርታና መወዳእታና ኣጸብቐልና እግዚኣብሔር። ብዓወት ክንድምድም ርድኣና። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። ኣእዳውና ኣልዒልና በረኸት ክንቅበል ኢና እሞ ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ልዕሌኹም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ።